ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? ናይ ሎሚ ዕዱም ጋሻ ሲነማ ሰመረ ገዲም ተቐዳዳማይ ሙሴ ጎይትኦም ተውለ እዩ። ሙሴ ጎይትኦም ተውለ ኣብዚ እዋን እዚ ሓላፊ ህዝባዊ ርክባት ፈደሬሽን ብሽግለታ ዞባ ማእከል ኮይኑ ዝሰርሕ ዘሎ። ምስ ሙሴ ጎይትኦም ተውለ እንገብሮ ሰፊሕ ዕላል ድማ ናባኹም ከነብሎ ኢና። ምክትታልኩም ክትቅጽሉ ደጊምና ንሕብር። ዝኸበርኩም ተኸታተልትና፣ ከምዚ ክንገልጸልኩም ዝጸናሕና፣ ሙሴ ጎይትኦም ተውለ ኣብ ድሕሪ ባይትኡ ቅድሚ ምእታውና ንዝገበረልና ኩሉ ፍቓደኛ ኮይኑ ብሽምኩም ብሽም ኩሉ ተዓዛብን ከነመስግኖ ንፈቱ። ኣነ ድማ ብውልቀይ ቅድሚ ንሙሴ ጎይትኦም ተውለ ምሕታተይ፣ ከም ኣብ ውድድር ከም ዓቢ ሓወይን ኣያይን ኣላየይን ዝነበረ፣ ከምኡ እውን ኣብ ፈደሬሽን ብሽግለታ ዞባ ማእከል ነቲ ዝነበረኒ ብቕዓት ኣሚኑ ቀዳማይ ጸዊዑ ኣምጺኡ ኣብ ደረጃ እዚ ክበጽሕ ዝገበረኒ ክሓቶ ከኣ ሕጂ ፍቓደኛ ምዃነይን ደፊረ ክሓቶ ከም ዓቢ ሓወይን ከም ኣያይ፣ ምኽንያቱ ኣብዚ ደረጃ እዚ ንኽንበጽሕ ድሕሪ እቲ ውድድር ካብ ብሽግለታ ምስ ወረድና ድሕሪ 3 ወርሒ ዓቕምና ፈሊጡ ፈደሬሽን ቀዳማይ ንዓይ ጸዊዑ ኣብኡ ንክሰርሕ ዝጸውዐኒ በዚ ኣጋጣሚ እዚ ከመስግኖን ክትፈልጡለይን ስለ ዝደለኹ እየ። ስለዚ ሙሴ ጎይትኦም ሰፊሕ ዕላል ክንገብር ኢና ምስኡ፣ ኩሉ ድሕሪ ባይትኡ ከዕለና እዩ። ኩልኹም ተዓዘብቲ ድማ ኣብ ኮመንት ብዝጸሓፍኩሞ ሕቶታት ድሉው እዩ ዘሎ ንክምልሶ። ብሕጂ እውን ንክትሓትዎ ንሙሴ ጎይትኦም ትደልዩ ኣብ ኮመንት ጸሓፉልና። ካብዚ ቀጺልና ሰፊሕ ዕላል ምስ ሙሴ ጎይትኦም ተውለ ከነካይድ ኢና። እንኮላይ እቲ እስኹም ዝሓተትኩሞ ሕቶ ኣብ መንጎ መንጎ እንዳኣተና ክንቅጽል ኢና። ሰዓቡና። የቐንየልና ሙሴ ጎይትኦም ስለቲ ኩሉ ዝገበርካልና ፍቓደኛ ምዃንካ፣ ብፍላይ ከኣ ነቶም ኣብ ደገ ኮይኖም ናፍቖትን ሃረርታን ዘለዎም፣ ነቲ ኩሉ ናትኩም ውድድር ዝከታተሉ ነበሩ ደጋንታኻ ኮኑ ደገፍትኻ፣ ነቲ ሕቶኦም ኮላይ ንክትምልስ ድልው ምዃንካ ብሽሞም ነመስግነካ። ሙሴ ጎይትኦም፣ እስከ ነቶም ዘይፈልጡኻ፣ ነዞም ተካእቲ ወለዶን ቅድም ድሕሪ ባይታኻ ምልስ ኢልካ ክትዕልሎ እሞ ናብቲ ካልእ ቁም ነገርና ክንኣቱ። ሕራይ፣ የቐንየለይ። መጀመርያ ክብረት ሃብኩም። ከምዚ ዓይነት ኣብዚ ሕጂ እዋን መንእሰያት ነዚ ስፖርት ቅድም ብሽክለታ ብሓፈሻ ናይ ኤርትራ ስፖርት ኣበይ በጺሑ ደረጅኡ ንሪኦ ኣለና። ካበይ መጺኡ መሰረቱ ቁሩብ ንፈልጦ ጉዳይ ኣለና። ስለዚ እስኹም ኢኹም ክትምስገኑ ዝግበአኩም። ምክንያቱ ሳንዲያጎ ብሕልፊስ እቲ ስምዒት እኮ እዩ፣ እቲ ስምዒት፣ ድሌት፣ ህርፋን እዩ ዘስርሐካ ዘሎ ምስ ኩሎም መሳርሕትኻ ማለት እዩ። ስለዚ እዞም ብደገ ዘለዉ ሕቶ ኣቕሪቦም ናፍቖት ክገልጹ ከለዉ፣ እቲ ሕቶ ካልእ ነገር ኣይኮነን፣ ናይ ስፖርት እቲ ናፍቖት እዩ ንባዕሉ። ልክዕ ከመይ እዩ እቲ ናይ ቀደም ዝነበረ እቲ እሳሎም እኮ እዩ ዘሎ፣ ኣብ ስደት እኮ እዮም ዘለዉ። ስደት፣ እቲ ዝኸፍአ ስደት ኣብኡ ምስ ወጻኻ እቲ ህይወት ዘሕለፍካ እዩ ዝረኣየካ። እቲ ሙዚቃ ንምሳሌስ ኣብ ገለ ቦታ ዝሰማዕካያ ኣብ ካልእ ቦታ ክትስማዕ ከላ እታ ቦታ እያ ትዝከረካ። ስለዚ እቶም ናይ ብሓቂ ዘኪርኩም ሕቶታት ከምዚ እዩ ኢልኩም ዝሓተትኩም፣ ዋእ፣ እንታይ ጸገም ኣሎ ነዚ ምምላስ ደኣ እሞ እንታይ፣ ንሕና ኣብ ዓድና ኣለና፣ ኣብታ ውቅብቲ ኤርትራ ንነብር፣ ስጋብ ሕጂ ኸኣ ኣብኣ ኣለና። እቶም ኣብ ደገ ዘለኹም ብመንፈስ ምሳና፣ ብህይወት ዋላ ማለተይሲ ኣካል ዋላ ብኣካል ተረሓቅኩምሲ ምሳና ኢኹም ዘለኹም። እዚ እቲ መንፈስ ህይወት ናይቲ ሃገራዊ ቃልሲ ዝበሃል። ስፖርት ኣካል ናይ ሓደ ነገር እዩ። ስፖርት ዘይብሉ ሃገር ዋጋ የብሉን። ስለዚ ነቶም ከምኡ ሕቶታት ዘቕረብኩም፣ ንዓኹም ኣብዚ ገዛና መጺኹም ከምዚ ዝገበርኩም ከኣ ብፍላይ ኣነ የቐንየለይ ዝብል፣ እንኳዕ ደሓን መጻኹም። እሺ፣ እንኳዕ ደሓን ጸናሕኩም ሙሴ። እሞ ናብታ ዝሓተትናያ እስከ ሙሴ መን እዩ፣ መዓስ እዩ ተወሊዱ፣ ብኸመይ ድሕሪ ባይትኡ ናብ ብሽግለታ ጀሚሩ ዝብል እስከ ግለጸሎም። እወ፣ እዚ ሓንቲ እንታይ ታሪኽ ህይወት እኮ ኣይኮነን። ታሪኽ ህይወትሲ ሓደ ጅግና ታሪኽ ዝሰርሐ፣ ንሃገር ኣብ ዝተወፈየ ጅግና ከማን ታሪኽ ህይወቱ ይገልጽን እዩ ሃገር። ንሕና ግን ስፖርተኛ ከዓ ክብሪ ኣለዎ። ስፖርት ዋላ ሓንቲ ከይገበረ ካብ ባሕሪ ጭልፋ ኢና ንሕና። ግን ምልላይ ተኮይኑ ሙሴ ጎይትኦም ገብራት ይበሃል። ኣብ ኣስመራ ኣብ ከባቢ ኣኽርያ ማይ ምዳገት ዝበሃል ቦታ ተወሊዱ። ኣብኡ ዓብዩ ገነት ኤዶም ትበሃል ቤት ትምህርቲ ኣላ፣ ኣብኡ ተማሂሩ። እዋ፣ ከምኡ እንዳበልና ጎቢዝና ናይ ሞያ ናይ እቲ እንታይ ዝበሃል ናይ ፋጉሮ ገለ ንኣሽቱ ኮልና ኣብ ስራሕ ኣቲና። ትምህርቲ እውን ደሓን ኢና። ምስቲ ዝነበረ ቃልሲ ንሕና ቁሩብ ሕኾኽ ምስ በልና ግን ከምቲ ኩሉ ኤርትራዊ ዘጓነፎ ኣጓኒፍና። ኣቦይ ኣብቲ መሳርዕ ናይ ናጽነት ማለት ካብ ሓረካት ጀሚሩ ማሕበር ሸውዓተ ነይሩ። ድሕሪኡ ኣብ መሳርዕ ህዝባዊ ግንባር ሓርነት ኤርትራ ተሰሪዑ ስጋዕ መፈጸምታ እውን ንርእይዎ ኣሎ። ሕጂ እውን ብህይወት ኣሎ። ሽዑ ግን ኣቦና ኣብቲ ከባቢና ከዓ ቁሩብ ጸገም ስለ ዝነበረ ምናልባት ከም ታሪክ ስለ ዝኾነ ማለት ቁሩብ ካብዚ ኣቦና ምስ ኣሰረ ሃዲምና ዓዲ ኸድና። ኣብ ዓዲ ምኻደይ እንታይ ሕጉሰኒ መሲልካ? ኣብቲ ዓዲ ናይቲ ዓዲ ጠባያት እቲ ናይ ሃገረሰብ ንብሎ ኢና። ሃገረሰብ ማለት ግን ጽባቐ ዘለዎ ዘረባ እዩ። ኣብኡ ኮይንና ገምታት ገለ ኣብ መጨረሻ ኣብኡ ተጋደልቲ ነይሮም። ኣብኡ ንኣሽና ነርና ሽዑ ኣብ ገዛና ነይሮም ተጋደልቲ። ኣብኡ ሓፍተይ በላይነሽ ጎይቶም፣ ስነ ጥበባዊት በላይነሽ ጎይቶም እውን ንእሽተይ እያ ነይራ ሽዑ። ሽናሻ ሽዑ ምዝላቕ መፂኡ። ምዝላቕ ክበሃል ከሎ ኣብኡ ኣለና ንሕና ኣብቲ ዓዲ ኣብዚ ከባቢ ኣዝሊቕና ንባሕሪ ዝበሃል ቦታ ኸድና። እዚ ኩሉ ገልጠምጠም፣ እዚ ኩሉ ገለ ተጋደልቲ፣ ፍቕሪ ናይ ተጋደልቲ ዝኣተወና ንሽዑ ኩሉ ምስ ጀብጀቦም፣ ምስ ገለ መሊኦም፣ ምስ ዓጥምጥሞም፣ እቲ ጨርቃኖም ገለ መለ ይረኣየኒ እሞ ይዝከረኒ እሞ የፍቅሮምን የድንቖምን እስጋዕ ሕጂ። ሽዑ እዚኣ ሓፍተይ ብጌራ ተጋዲላ፣ ንሕና ንኣሽቱ ተባሂልና ኣበይ ድራር ጋይም ዝበሃል ሓወቦይ ንእሽተይ፣ ንስኻ ክንከይድና ሸማይነሽ ክሪንዳ ትበሃል ነራ ጀማይራ ኣብቲ ከባቢ። ንስኹም ንኣሽቱኹም ገለ ተመለሱ ገለ ኣቦና እውን ወፂኡ ሽዑ ካብቲ እስር ቤት ተመሊስና። ኣበይ ድራር ጋይም መሊስኒ ሽዑ ካብ ኣድጊ ፅዒነ ካብ ባሕሪ። እታ ስባይታ ክትረክብ ትመልሰና እያ። ብኡ ጌርና ብኻ ገለ ኣሎ። ኣይ ከምኡ እንዲ ንእሽተይ እንዲኻ ነርካ ሽዑ እምበር ኣበይ ምተረፈካ ገለ ገለ ኢሉ። ሽዑ እቲ ናፅነት መፂኡ ኣቦና እውን ኣብቲ ስራሕ ኣብ ቦትኡ ብፅቡቕ ወዲእዎ። እቲ ሓበን ሃገር ዝበሃል ናፅነት ረኺብና ማለት እዩ። ሕጂ ብሕፅር ዝበለ ከምዚ ይመስለኒ። ፅቡቕ ሙሴ፣ ናይ ብሓቂ እቲ ድሕሪ ባይታ ኣተዓባብያኻ እውን ከምዚ ዓይነት ምንባሩ፣ እቲ ዝነበረና መግዛእቲ እውን ኣብቲ መግዛእቲ እውን ኣርኪብካ፣ ግድን በቲ ብዘይ ምርጫኻ ገልጠምጠም ከም ዝዓበኻ እውን እዚ መዓስ ፍቕሪ ብሽግለታ ሓዲሩካ? ብምንታይ ጀሚርካ? ኣበይ ናይ ግዜ ኸ? ብሽክለታ ኣብ ገዛውትና ፍሉይ እዩ። ኣብ ከባቢ ኣኽርያ፣ ኣብዚ ከባቢ ዕዳጋ ዓርቢ ገለ መለ ዝበሃል ቦታታት፣ ገዛ ጣል ዝበሃል ኣሎ፣ ማይ ሙዳገት፣ ገለ ሽዑ ብቀበሌታት እዩ ነይሩ። ሽዑ ብሽክለታ ፍሉይ ነይሩ። በቃ እስካዕ ዕንክሊል ጌርና ኢና ንጎይ ነርና። ዕንክሊል ጌርካ ካስኮ ብስልኪ ሰሪሕና ካብ ኣኽርያ ምስ ቁፅሪ 4 ምስ ቁፅሪ 9 ኣውቶቡስ ጎዳይፍ ሰምበል ንኸይድ ነርና። ምሰን ንጎይ። ማዕረ ማዕሪአን። ንኸይድ ንቕዲምና ኢና ናቱ። ኮርሶ ክግበር ከሎ በዓል ዘርኣጋብር፣ በዓል ዘርኣጋብር ኣርኪብናሉ ኢና ንሕና። ኣርኪበሉ እየ። በዓል ሃብተማርያም ገብረመስቀል ሕጂ ኣብ ስፔክ ከሎ። በዓል ተኽለ ሃፍቱ፣ በዓል ቢንያም በረ፣ ቢንያም ያረድ ገለ ዝበሃሉ ገለ እዚኦም ሕጂ ኩሎም ኣርኪብናሎም ኢና። ኣነ ዝያዳ ልዕሊ ኩሉ ግን ነቲ ብሽክለታ ማለተይሲ ዝመሰጠና ንሕና የማነ ተኸስተ እዩ። የማነ ተኸስተ ኣነ ኣባንቲ ከሎ ይዝከረኒ። ካልኣይ ዲቪዥን መፂኡ፣ ሽዑ ካልኣይ ዲቪዥን፣ ሁለተኛ ዲቪዥን ይበሃል ነይሩ፣ ካልኣይ ዲቪዥን ትብሎ። በቲ ቋንቋ ናይ በብቋንቋ ካይ ነይሩ። ኣብኡ መፂኡ ወዳደር ይብል ገምታት ድሓር ኣብ ጋንታ ዳህላክ ኣትዩ የማን ተኸስተ፣ የማን ተኸስተ፣ የማን ተኸስተ ኣቢልዋ። ስምዒት በቃ የዘርኣጋብር ሽዑ ምስ ገደፎ ናብ የማነ ኸድና። የማነ፣ የማነ ኢልና እስካዕ መጨረሻ ምስ የማነ ተኸስተ በቃ ገለ ዓይነት ተቐዳዳማይ በቃ ኣዲስ ኣበባ ክመፁ ከሎ የማነ ተኸስተ ዝገብሮ ነበረ ስምዒት ናይ እቲ ኒሕቲ እቲ ክትዝክሮ ከለካ ሕጂ ከም ቀሊል ይመስል። ወላ ሓንቲ እኮ ወሳይ እቲ ኣዲስ ኣበባ ከይዶም ካብ ዝገርመካስ ኣዲስ ኣበባ ክትኸይድ ከላ ሃገራዊ ጋንታ ኤርትራ ዘይኮነሲ ክፍለ ሃገር ራስ ገዞ ገለ መለ እዮም ዝብላ ነይሮም ሽዑ። ከምኡ ኮይና ንኤርትራ ወኪላ ትኸይድ። ናይ ሽዋ ነይሮም፣ ናይ ሃረር በዓል ጀማል ረጎዳ ዝበሃሉ፣ በዓል ኣለባቸው ገለ መለ፣ በዓል ሃይሉ ፋና ናይ ኢትዮጵያ እዮም። ኣብኡ ከይዶም ክፃወቱ ከለዉ ንሕና ምንታይ ንሪኦ? ቴሌቪዥን የብልናን ኣብ ገዛ። ነቲ ቴሌቪዥን ክንርኢ እንተኮይና ግን ኣብቲ ጎረቤት ከድና ኢና ንሪኦ፣ ኣብቲ ዊን ኣብ ገለ ኣብቲ ከባቢ። ኣብ ቀበሌ ገለ ማለት ድዩ ወይ ሃፍታማት ድዮም? ኣብ ሃፍታማት ፃዕዳ ቴሌቪዥን ሕብሪ ዘለዎን ከድና የእትዋና ባ ክንለኣኸክን ንብለን መታን ምሸት ከእትዋና ንሪኦ። ኣብቲ ግዜ እቲ ከዓ ችፖይል ትበሃል ኩዕሶ እግሪ ነይራ። ኤልፓ፣ ቀይ ባሕሪ ማለት እዩ፣ ናይ ሓይሊ ኤሌክትሪክ ኤልፓ ትበሃል ነይራ። ንሳቶም ሕጂ ኣዲስ ኣበባ ከዱ ከለዉ ንሕና ነቲ ስፖርት መን ስዒሩ ኢልና ብዜና ገለ ንሰምዕ ኣብኡ ምስ ከድና ነቲ ስፖርት ነቲ ኣምሓርኛ እውን ዳርጋ መሊኽናዮ። ጋዜጠኛ ነይሩ ሽዑ እቲ ግዜ እቲ ሰሎሙን ደምሴ ዝበሃል ነቲ ዜና ትንትን። ኣብኡ ክትንትኖ ከሎ ሰሎሙን ደምሴ ነቲ ዜና ንሕና ሕጂ ሽዑ ብዙሕ ነቲ ብስፖርት ጌርናስ ኣምሓርኛ ማን ኣብኡ ንሽምድድ ነርና። ዛሬው የተጀመረው የኢትዮጵያ ቅድመ ዋንጫ እግር ኳስ ውድድር የኤርትራ ኤርትራ ጫማና የአዲስ አበባ አዲስ ብራ የካ ጨዋታው የኤርትራ ኤርትራ ጫማ ለአዲስ ብራ 1-0 አሸንፎ ወጥቷል ይብል። ለዝርዝሩ ከስታዲየሙ። ይህ በእንዲህ እንዳለ በዛ ጠዋት የተካሄደው የብስክሌት ውድድር የኤርትራ ተወዳዳሪዎች ከአንደኛ እስከ አምስተኛ በመግባታቸው የኤርትራ ራስ ገዝ ዋንጫ መውሰዱ፣ የማን ተከሰና ፍጹም ጊሎም ቢናም በርሀና ከአንደኛ እስከ አምስተኛ ገብተዋል ገለ ክብል ከሎ ተር ኢሎም እዮም ደኣቱ። ኒሕ ከም ዝነበሮም ኤርትራ ናብቲ ግዜ እቲ ስፖርት። እንደገና ከዓ ኣብዚ ናይ ቤተ መንግስቲ ሕጂ ኣብ ሲኔማ ሮማ ንብሎ የማን ተከሰ ክወዳደር ከሎ ኣዲስ ኣበባ መፂኦም ኣብኡ ቀደም ፍቅሪ ነይሩ ገለምተ ምስቲ ዝነበረ ማለት እዩ መግዛእታዊ ሓይሊ ግን ስፖርት ግን መፂኦም ኣብ ዝወዳደሩ ሃይሉ ፋና ገለ መለ ክፃወት ከለዉ ንየማነ ተኸሰ ኩሎም እቶም ዋርድያ ኣብኡ ሓለዋ ዝዋፈሩ ነጭ ፈረስ መጣ ብሎ ነይሮም። ነጭ ፈረስ መጣ። ፃዕዳ ፈረስ መፂኡ። ፃዕዳ ፈረስ መፂኡ ባዕሎም ምስክሩልና ነይሮም። ነጭ ፈረስ፣ ነጭ ፈረስ ኢኻ ነይሩ። ስለዚ እቲ ብሽከታ ብኸም ኢና ድሓር ኣነ ኣብቲ ስምዒታት ኢና ናይ ክረምቲ ኩዕሶ ንፃወት ነርና። ኣብ ኩዕሶ ሓይለ ነይሩ። ናይ ቀበሌ ንፃወት ገለ መለ ገለ ሽዑ ኣነ ከዓ ብሽከታ ስለ ዝፈተኹ ኩዕሶ ሒዘሎም ኣብቲ ጎዳይፍ፣ ኣብቲ ጎላጉል ናይ እቲ ከባቢ ናይ ጎዳይፍ ዘሎ ኣብኡ ኩዕሶ ፃወቱ እቶም ተቐዳደምቲ ብሽከታ ኣብ ግዜ ዕረፍቲ ማለት እዩ ክረምቲ። ኣነ ኩዕሶ ሒዘሎም ኸይድ ኣብኡ ኩዕሶ ቦም ኣነ ከዓ ብሽከታ ካብተን ናይ ኮርሶ ኣልዒለ ንዓዲ ሓበሻ ገፀ ኸይድ። ስጋዕ ዝግበፅሕ ተጠውየ ምለስ ይላመዳ ማለት እዩ። ሽዑ በዓል ዮናስ ታረቀ ድባል ነይሮም። ዕድል ወዲ የማነ ጨርናዕ ኣሎ በስመራ። ዮናስ ታረቀ ኣሜሪካ ኣሎ። በዚ ኣጋጣሚ እዚ እንተ ደኣ ትከታተል ኣለኻ ከመይ ኣለኻ ዮናስ እየ ዝብል። ሕጂ ነይሮም ብዙሓት። እሱ ሕጂ ዘይትጅምር ኮርሶ ገለ ኣሜልና ንጅምር ኮርሶ እንታይ ኣለና ንሕና ወላ ሓደ የለን የብልናን እኮ። የብልካን ስወልካ ኻ ባዕልኻ ትፍሕትር። ከምዚ ናይ ሕጂ 100,000 ኣይንፈልጦ ዋላ 100,000 እኮ ሽዑ ኣብ ባንኪ ከማን ነይሩ ድዩ ነበረ ንጋዶ እዩ። 100,000 ብሽከታ ሽዑ ኣብኡ ጀምር ገለ ይብሉኒ። ፎኔክስ ዝብል ብሽከታ ነይራ። ኣባንቲ? ኣብ ስራሕ ተዋህበትኒ ዝገዛእኽዋ ማለት እዩ። ንዓ ኣባንቲ ገይረያ። ካብ ኣባንቲ ቀይሩ ወታደር ባዕሉ ስካቶ ሰይድሺ ገይሩ፣ ሰይድሺ ኮራንታ ሰይ ማለት እዩ። ኮራንታ ሰይ ሽዑ ብጥልያን እዩ ተዘራ። ስጋ ሕጂ እውን ብጥልያን ብጥልያን እዩ ዘለዎ። ኣይበፃሕናን እንተ ቦይና ክንከይድ። ገድን ወ። ነዞም ንኣሽቱስ ከይደናገሮም። ቤንሰይ ማለት ቤንሰይ ብሽከታ እያ። ፎኔክስ ፎኔክስ እዩ። ሰይድሺ ኻ እቲ ስካቶ ናይ ድሕሪት እዩ። ናይ ቅድሚት ካ ኮራንት ሰይ ኢኻ ትብሎ፣ 46 ስኒ ማለት እዩ። መጋዝ። ብኸምኡ ተረድኦ። ሕጂ ብኸምኣ ጀሚርና ንጎይ ኣዲዳስ ጌርካ ገለ ኣባንቲ ተመዝጊብና ኣብ ሲኔማ ሮማ ኣጋጣሚ ነይራ ምስቲ ጉያ በቃ እታ ዝወዲ ከውደቐና ገለ መለ ገልጠምጠም እንዳልና ከይድና መቸም ብኣባንቲ ምናልባት ኣብቲ ኣሎ ሰነድ ኣሎ ዝሓዝኮ ኣብኡ ትውኮሶ ትኽእል ኢኻ። ሰብካ ክትጎይ ድሓርኪ መዓስ ኢኻ ክትጎይ? ንጎ ሰብ የለ ገለ የለ ዝርእየካ የለን። ባኒ ደምፅእ ናይ ድኳን ገለ ባኒ ደምፅእ ኣይነበረ ሽዑ ባኒ ኣብኡ ባኒ ዝበሃል ኣይነበረ ሽዑ ብቀበሌ ይመፅእ ብካልእ ሕጂ ባኒ ንሕና ንበልዕ ዘለና ባኒ ብካልእ መገዲ ይመፅእ ካበይ ይመፅእ ሽዑ ኣይንዝክሮን። ሰብ የለን እኮ ሰልካ ኢኻ ትጎይ። ዋ ሓደ ሓደ ግዜስ ተራፊክ መርሓካ በቲ ሓደ በቲ ጥወ ንዓባ በዚ ኣበይ ቦታ ኢኹም ኣብ ትፃወቱ? ሲኔማ ሲኔማ ሮማ ሮማ? ንፃወት ኣብ እንዳ ማርያም ንፃወት ነርና። ግን ፅሙ ኣብ ለይቲ እዮም ጀምሮ ከይተረኣኻ ክትውድእ ሽዑ መብዛሕትኦም እዞም ናይ ከባቢ መንእሰያት እዮም ሽዑ እቲ ተራ ብሽከታ ዝሳተፉ ነይሮም። የማን ተኸስተ ሓደ ካብኦም እዩ ከማን እቲ ሕጂ ዝጎጃማ ዝመፀ ጸባ ጽዒኖም መጹ። እሶም ስርሖም እዮም ስርሖም። ክሳራ ድባል የብሎም። ጸባ ምጽኡ የራግፎን ኣብኣ ጫሞም ኣብኣ ኣብታ ጎደና ይቕይሩ። ኣብኣ ወዳደሩ ተተዓዊቶም ተዓዊቶም ኣይተዓዊቶም እዚ ቪዶኒ ዝበሃል ናይ ጸባ ናይ ጸባ ቪዶኒ። ጽዒኖም እንዳሰሓቑ እዮም ዓዶም ዝኸዱ። እቲ ከባቢ። ከምኡ ግን ደሓር ስፖርት እንታይ ኮይኑ? እቲ ብሽከታ እንዳኸደ እንዳኸደ ክሳብ ሽዑ ኬርዳ ዘለዎ ንእሽተይ ጸጋ ዘለዎ ንእሽተይ ውሕዝ ገለ ከም እንዳበለ ናብ ከምዚ ደረጃ በጺሑ ብፎኔክስ ጌርና ኣባንቲ ጀሚርና ብሽከታ ንብለካ። ጽቡቕ እዩ ታሪኽ ናይ ብሓቂ። ኩላ ዳርጋ ዝበዝሐ ብከምዚ ትገልጾ ዘለኻ ኣገባብ እያ መጺኣ ጀሚራ። ሽዑ መዓስ ኢኻ ናብ ኮርሶ ኣቲኻ? ምስ መን ጋንታ ተጸንቢርካ? እስከ ከመይ ነይሩ ኣተዓባብያ ናይ ጋንታ ከመይ ነይሩ? ኩሉ ኣብ ኣባንቲ ምስ ጀመርና ዳርጋ መዓስ እዩ ነይሩ ሕጂ እዚ ኣባንቲ ጀመርኩም? ኣባንቲ 92 90 ገለን ድሕሪ ዓመት ናጽነት። ሽዑ ኣብ 93 4 ዋ፣ ከምዚ ኢልካ ደኣ እሞ ከመይ ገለ መሊልና ብሽከታ ፔጆ ብሽከታ ወዲ ማይ ተመናይ ነይራ ወዲ ጸጋይ ገለ ዝብሎ ክሸጣ ደልዩ። ነዋሕ ገመል እያ ግን ስምዒት እዩ ሽዑ ዕቅን ገለ ዝበሃል ኣይነበረን። ሱልካ ኢኻ ትዝውር ቸርኬ ናይ ቅድሚት ዋላ ሰማይ ይሰቐል ገለ ኣይግድሰካን እዩ በቃ እታ ስምዒት ብሽግለታ ጥራሕ። ጥራሕ። ቴክኒክ ድባል ማለተይሲ ከምዚ ናይ ሕጂ ናይ ሕጂ እኮ ዳርጋ እዛኖም ከዮም ንዕቀኑ። ገርመካ እዩ። ሽዑ ሱልካ ኢኻ ትኸይድ ጥራይ ርኸባ። ትረኽባ ትኸይድ። ሕጂ ፔቾ ትበሃል ገዚኣ 2700 ተገዚኣ። ክቡር እዩ ኸዓ። ክቡር እንዲ 2700 ገዚኣ። ንሓር ምስ ገዛእኽዋ ሓወይ ሳምሶም ኣሎ ምዕባየ። ንምንታይ ዳ እዚኣ ትገዝኣ? ምጉያይ ምጉያይ ዳ ሓዳሽ ዘይትገዝእ ገለ መለ። ኣይደልን ደሓን እዚኣ በዚኣ ገይረ ክቃለስ ገለ ኢለ እነግሩኻ ኢኻ ዓቕሚ ኸዓ ደሓን ኣሎ ሽዑ። ሕጂ ብኣ ገይረ ኣብ እንዳ ማርያም ኣብ ካልኣይ ዲቪዥን ሓሊፈ ማለት እዩ። ቅድሚኣ ሓንቲ ጋንታ ተዳልያ ነይራ ከምዚ ጥርኑፍነት ጌርና ከምዚ ጽምዶ ዝዓይነቱ ጌርናያስ ግን ኮይና ፈቲናያ ግን ኣይሰለጠትን ነይራ ሽዑ። ኣብኣ ከለና ኣነ ናይ ግሊ በይነይ ማልያ ገይረ ኣብ እንዳ ማርያም ተጻዊተ። ካብ ዝገርመካ ትምክሕቲ ኮነትን ቀዳማይ ወፂአ ሻዕ ማለት እዩ። ኣቤ እስቲፋኖስ ዝበሃል ነይሩ ዓቢ ሰብኣይ። ምስ ሃደምኩ ኣብ ኢንሹራንስ ቴሌ ኣየር መንገድ ዝበሃሉ ነይሮም ሽዑ። እዞም ኣየር መንገድ ገለ ዝበሃሉ። መንገዲ ኣየር። መንገዲ ኣየር እቲ ኣምሓርኛ እንደ ወደ ዘንዝዩ ብንእሽተኻ ስለ ብኸምኡ ዝዓበኻ። ንሳቶም ህልኽ ምስ ሓዙ ኣነ በይነይ ሒዘዮም ከይደ። ኣብ መጨረሻ ኣርባዕተ ዙርያ ክትርፈና ኮላ ወታረቀ ዮናስ ታረቀ ይሕልወኒ ነይሩ። ኣብቲ ትሬን ጽቡቕ ስለ ዝረኒ ኣዛ ኪድ ኢሉኒ ከይደ ቀዳይ ወፂአ። ኣበይ እስቲፋኖስ ሽዑ ኣነ ሓፊረ ቀዳማይ ገለ ወፂአ ኢለስ ሽዑ ፍክር ባ እንታይ ኮንካ ዳ ቀዳማይ እንዳ ወፂኻ ገለ ኢሉ ሰጊርኒ። ሽዑ በዓል ናይ ቴሌ ኣባላት ነይሮም። ሽዑ ናብ ቴሌ ተፀዊዐ ማለት እዩ። ቴሌ ኣትየ ኣብ ማእኸሎት እዩ። ቴሌ ሕጂ ለኛኖ ዝበሃላ ብሽከታ ሓደስቲ ሂቦምኒ። ብኸምኣ ተቓሊስና ናብ ቴሌ። ጽብቕቲ ጋንታ ነይራ ቴሌ ካብ ዝገርመካ። በዓል መን ነይሮም? እቲ ግዜ ሳሙኤል ጸጋይ ወዲ ቀሺ፣ ጎምቦሎ ኤፍሬም ተወልደ፣ ኤርምያስ ሃይለ ወዲ በላሶ፣ ኤቨን ዘካርያስ፣ ሙሴ ከዓ ተወልደ ከዓ ምስኦም ነርና። ሓሙሽተ ኢና ነርና። ቅድሚኡ ግን ነይራ ቴሌ። መን መስሪቶም? በዓል መድሃኔ ነይሮም፣ በዓል በዓል ዘሪት ኪሮስ፣ ዘሪት ኪሮስ በዓል ገለ ነይሮም። ዲስኮ ነበሩ። ኣብ ማእኸሎት ግን ብወግዒ ኣብ ሳልሳይ ዲቪዥን እዮም ነይሮም ንሳቶም። ኣብ ካልኣይ ዲቪዥን ግን ሓያል በዓል መድሃኔ ገለ ነይሮም፣ በዓል ዮናስ ገለ ዝበሃል ነይሮም። ሕጂ ኤቨን ንብል እንዳሰሓቕና ጽቡቕ ሰሓቕ እዩ ነይሩ። ኣብ ቴሌ ኤቨን ሕጂ በይኑ እዩ እታ ጋንታ ክሳይ ገይርዋ። ዓበይቲ ትበሃል ኣይነበረትን ሽዑ፣ ብኣኹም እያ ማእኸሎት ነይራ። ኣብ ቴሌ ኣይነበረን። ኣብ 96 ኣብ ፈንቅል እያ ኣብ ቀዳማይ ዲቪዥን ሓሊፋ። ኦኬ። ኤሪትራ። እዋ፣ ጽቡቕ እዩ። ቴሌኮሙኒኬሽን ትበሃል ነይራ መጀመርያ፣ ደሓር ቴሌ ተባሂላ፣ ሕጂ ኸዓ ኤሪተል። ሰለስተ ሽም ኣነ ዝፈልጥለን ኣለዋ። ንሕና ኣብ ቴሌኮሙኒኬሽን ኣይነበርናን፣ ኣብ ቴሌ። ኣብ ቴሌ ነይሩ። እወ፣ ክርደና ኢልና ናብ እዚ ኣጋጣሚ እዚ ሓበሬታ ኮንናስ ዋላ እቶም ሕጂ ዘለዉ ተቐዳደምቲ ምስ መን ጋንታ ነርካ ተኢሎምሲ ኣሎ። ሕጂ እቲ ሽም ከዓ ትፈልጦ ኣለካ። ሽዑ ቴሌ። ኣስፔኮ ኣብቲ ግዜ እቲ ኣብ ካልኣይ ዲቪዥን ጀመሩሉ ግዜ ንሕና ንቀዳማይ ዲቪዥን ሓሊፍና ሽዑ። 96 ቴሌ ኣብ ቴሌ እዋ ኣብ ቀዳማይ ዲቪዥን ሓሊፋ ማለት እዩ። ኣብ ፈንቅል። ኣብ ፈንቅል ናይ 96። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም። ምስቶም ሕጂ ሽዑ ማእከሎት ምስ ተፃወትኩም ንዓበይቲ ንስኹም ዲኹም ሒዝኩማ ደይብኩም? ወይ ኣብኡ እንኳላይ ካብ ዓበይቲ ትፀንሑ? ክንዲ ብሓሲብና ግን ኣብቲ ግዜ እንታይ ኮይኑ መሲልካ፣ ኣብ መንጎ ናይ ቀይሕ ባሕሪ ማለት ሬድሲ ትበሃል ጋንታ ነይራ፣ ዮናስ ዘካርያስ፣ ሳሙኤል ዘካርያስ ገለ ኣብኣ ነይሮም። ንሳቶም ሕጂ ምስታ ጋንታ ስምምዕ ኣይገበሩን። ስካንያ ትበሃል ጋንታ እውን ነይራ፣ ብዓወት ነጋሽ ዘለዋ፣ ንሳ እውን ከይዳ ፀዲፋ። ሰብ ምስ ፀደፋ ሕጂ ዮናስ ሳሙኤል ናብ ቴሌ መፂኦም። ኣብ ቴሌ መፂኦም ንሳቶም። ኣብኡ ከላ ሓሊፍና ኣለና ንሕና። እሶም መፂኦም በቃ ቀፂልና ማለት እዩ። ፀወታና ቀፂልና። ሕጂ ሳሙኤል ፀጋይ እሱ ኸዓ ኣብ ናይ 97፣ ኣብ 96 ናብ 97 ዮናስ ዘካርያስ ኣብ ሻምፒዮን ዘበለሉ ክወስዳ ከሎ ሳሙኤል ፀጋይ ወዲ ቀሺ ኣሎ። ናይ ብሓቂ ሓያል ዝኾነ ውድድር ኣብ ዝካየደሉ ዝበለ እዋን ዓብዪ ሽምን ዝናን ደትረፈ ሓያል ተቐዳዳማይ ሳሙኤል ፀጋይ። ሓደ ሓደ ግዜ ሲ ንርስዖም ኢና፣ ዋላ እሶም ተሓመቑ እቲ ናቶም ታሪክ ዘይግለፅ እንድሕር ኮይኑስ ልዕሊ እቶም ፍሉጣት ኢና ዝብሉ ሰባት ኣብዚ ዓዲ ሲ እቶም ደቂሶም ዘለዉ ዝሓይሉ ኣለዉ ካብ ዝገርመካ። ናይ ብሓቂ እዋ። ምኽንያቱ ክትፍትሾ ኣለኩም ንስኻትኩም። ኖ፣ ትኽክል። ሕጂ እዛ ትብላ ዘለኻ ሳሙኤል ፀጋይ ሲ ካብ ምሒር ደገፍቲ ናቱ ዝነበሩ ናብ ሬስ ምስ ከደ እኮ ሚድያ ኢሎሞ ሽዑ። ምኽንያቱ ሲ ኣብቲ ግዜ እቲ ብርዱ ምኽንያት እዩ ነይሩ። ግን ማራ ናቱ እንድሕር ደኣ ናትካ ብቕዓት ኣሎ፣ ደጋፊኻ ኣንጻርካ ብጣዕሚ ካልእ እዩ ዘብለካ። ምኽንያቱ ንሳቶም ከምኡ ኮይኑ ሳሙኤል ፀጋይ መፂኡ ናብ ቴሌ ምስ ወዲ ሱዳን ኣማኑኤል ዕቑባይ ንባዕሉ ቀሊል ተቐዳዳማይ ኣይኮነን ነይሩ። ምስ ዳዊት ኢራብ ዝገብሮ ነበረ ዳዊት ዝፃወቶ ዝነበረ በዓል ዳዊት ንባዕሎም። ሕጂ ከምኡ ኮይኑ እቲ ረስን ነይርዎ ፀወታ። ሽዑ ንሕና ኣጋጣሚ እታ 97 ክትፃወት ከሎ ዮናስ ናይ ጥዕና ፀገም ነይርና። ቁሩብ ምስታ ጋንታ ኢና ነይርና፣ ግን ቁሩብ ንዖም ዕድል ሂብናዮም ይፃወቱ ነይሮም። ኣብቲ ውዕሎ ግን ውዒልና ኢና። ኣብቲ ዓወት ናይ ዮናስ ዘካርያስ ማለተይሲ ኣብ ሓንቲ ውራይ እንድሕር ዳስ ሰሪሕኻስ ኣለኻ ማለት እዩ። ዳስ ሰሪሕኻ እንድሕር ዝኾነ ኣቀባቢልካ ገለስ ኣብታ ኣለኻ፣ ኣባል ኢኻ። ተሳቲፍና ኢና። ሕጂስ ዓወት ናይ ሓፋሽ ዓወት ነይሩ። ምናልባት ሓደ ሓደ ሕቶታት እውን ድሓር ክትምለሰን ትኽእል ትኸውን፣ ግን ምሳ ክንገብራ ካብተን እንዳሓተቱ ካብተን እንዳሓተተኒ ሲ ኣብ ናይ ዮናስ ዘካርያስ ኣብ ውድድር እንዳገበርካ ኮላስ ተራ ነይርካ ኢልኒ። ኣነ ኣብቲ ቅድድም ኣይነበርኩን። ኣብታ ሰዓት እያ። ኣብታ ውድድር ኣይነበርኩን። ምኽንያቱ ሳሙኤል ጎምቦሎ፣ ሳሙኤል ኤፍሬም ተወልደ ነይሮም። ወዲቖም ገለ ኣቋሪፆም መብዛሕቶም። ወዲ ሱዳን እዩ ምስኡ ወዲዋ። ወዲ ጋንቶስ ወዲ ሱዳን እዩ ነይሩ። ኣማኑኤል ዕቑባይ። ዮናስ ከዓ በይኑ ነይሩ። ክልቲኦም ሳሙኤል ዘካርያስ ከዓ ነይሩ ኣብቲ ስታይ ማለት እዩ። እቲ መጀመርያ ቅድሚ ምውዳቖም እዩ። ሳሙኤል ምስ ማይ ነበረ ምስ ገለ መለ እምበር ኣብ መጨረሻ ሽዑ ኣብ ውድድር እንዳተኻየደ ከሎ ማይ ምስ በዝሐ ሓንቲ ቱታ ናይ ላዕሊ ገይሩ ነይሩ ዮናስ ሽዑ። ቴለ ትብል ናይ ላዕሊ። ኖ፣ ኖ፣ ከምዚ ክሬሽን ዓይነት ሰማያዊ ፃዕዳ ነይራቶ። ዋሳ ገይርዋ ሽዑ መጨረሻ እቲ ማይ ሓዳሽ ኮናጎ ብሽከታ መፅያ ምሳይ ነይራ ሽዑ። ምሳይ ነይራ። ኣነ በይን ተሓብየ ነይረ በት ፀግዒ ሰብ የለ ገለ የለ ኣብ ጽምዋ ቦታ ተሓቢአ ነይረ ኣነ። ምክንያቱ ህዝቢ መዓት እዩ። ዮናስ ድሕሪ ኣባላሽ ማለት ከዓ ወዲ ነጋሽ ከዓ ትፈልጣ። ከምዛ ክሳይ እዮም ዝቀባበሉላ ነታ ብጣዕሚ እዩ እቲ ውድድር ብጣዕሚ ይሳይ ነይሩ። ሕጂ ዮናስ ኣብ ኩሉ ሓቢረ ናብ ብሽክለታ ክቕይር ደልየ። ሕጂ ብድሌት ኣይኮነ፣ ኣባላሽ ኣይኮነን። ኣባላሽ ኣይኮነን። ክቕይር ደልዩ ብሽክለታ። ኣብ ኩሉ ሓበሬታ ሂብና፣ ተቐሪብና ጸኒሕና፣ ምጽእ ኢሉ፣ ውርድ ኢሉ፣ እታ ብሽክለታ ቀይርዋ። ኣብ ኩሉ ሰቒሉ ሳሙኤል ካብ ምስኡ ሓንሳእ ጠጠው ኢሉ፣ ብዙሕ ሳይ ባዕሉ እናፈለጠ ቀይሩ ስለ ዘሎ ጸገም የብልካን ወላ ሓንቲ። ሕጂ ኣብኣ እንታይ ረሲዑ መንፍሒ። ሽዑ መንፍሒ ኢኻ ኣብኡ ኣብኣ ተረሲዓ ኣጋጣሚ ምስኣ ከይዳ። እዚ ኩሉ ሰብ ገለ እንታይ ኮይኑ የብል ዮናስ ከ? እንታይ እዚ ሰብ ገለ ብሎ። ናቱ ኣብቲ ቅጽበታዊ ውድድር ክትገብር ከሎስ ምናልባት ከይትነጥር። ትወድቕ ትኽእል እያ። ንሕና ይረኣና፣ ድሕሪ ክንደይ ምስ ረኣናያ ግን ወዲ ፎርኖ ነይሩ። ኤፍሬም ኣብርሃም ሽዑ ብውልቂ ዝጻወት ነይሩ። ሽዓ መዓልቲ ምስኦም እዩ ወዲዋ እታ ጸወታ ወዲ ፎርኖ። ወዲ ፎርኖ ሽዑ በቲ ድሕሪት ጽዋዕ ኢለ እታ መንፍሒ ቀስ ጌርካ ዮናስ ንገሮ እሞ ሃበኒ ኢለዮ። ከይተረበሸ ዮናስ እንታይ ኮይነ ዝብል ዘሎ ኣይረኣየን ዋላ እሱ። ኣውጻእ ኢሉ ሂብና ስራሕና ወዲና እቲ ዓወት መጺኡ ማይ እዛ ገዛ ማንዳ ትበሃል ገዛ እንዳ ዘካርያስ ከዓ ከም ቀደማ እቲ ናይ ኣብቲ ገዛ ፍሉይ ሳይ ዘሎ እቲ ስፖርት ኣብኡ ጽምብልና ጌርና ጽቡቕ ፌስታ ሓሊፍና። እዚ እታ ከድንቓ ዝኽእል ዓወት ናይ ዮናስ ዘካርያስ ዓወት ጥራሕ ዘይኮነሲ ናይ ኩልኹም። ኣብቲ ግዜ እቲ ናይ ብሓቂ እንድሕር ደኣ ክንዛረብ ደሊና ማለት እዩ። መን እዩ ነቲ ጸወታ ኣባራቲዕዎ እንድሕር እተን ክለባት እየን። መን እዩ ሓዊ እትላ ነታ ጸወታ ተልካ እተን ሓይሊ ናይተን ጋንታታት፣ ሓይሊ ናይተን መራሕቲ እዩ። ናይተን ጋንታታት ዝመርሑ ነቶም መራሕቲ ተራ ንሃቦም። መራሒ እንድሕር ነፊዑ በዓል ጃኩማ ቀለልቲ ሰባት ኣይኮኑን። በዓል ጃኩማ በዓል ፍቕሪ ናይ ቴሌ ክመርሑኻ ከለዉ እኮ ፍሉይ ነገር እኮ እዩ። ኣብ ርእሲ ዝነበረ በዓል ነቢ፣ በዓል ተስፋይ ሃይለ፣ በዓል ወሸቃ ነብሱ መሓሮ፣ እሳቶም ከ እዮም ዘማእዝኑኻ። ትርዳእኒ? ሓላፍነት ወስዱ ንተፃወቶም በገባብ ደቂስካ ከለኻ እንዳተኸታተሉ እዮም ዝሕልውኻ ከም ክሳይ። ህይወቶም ገዲፎም በቃ ስራሖም ከ እዮም ገዲፎም ምሳኻ እኮ እዮም ዝውዕሉ። ቆዮቓ መፅእ ምስ ኮሚተ ቆዮቕ ገለ መፅእ ደብዳቤ ወፅእ በዚ መፅእ ገለ ክገብሩ ከምዚ ጎዲልና ትብሎም ከምዚ ስለዚ ንተተቓዳዳማይ ጥራይ ኣይኮናን። ዮናስ ዘካርያስ ፅቡቕ 97 ቻምፒዮን ወሲዱ ፅቡቕ። እቲ ህዝቢ ኸ ኣብኡ ነበረ ተሳታፍነት ናይ ህዝቢ። ነዳዲ ድበካ እቲ ህዝቢ ነዳዲ። ሞራል እዩ። ካበይ መፂኡ እቲ ህዝቢ ኸ? እቲ ኣብቲ ግዜ እቲ ፌደሬሽን ዝነበረ ሰብ ከ ነቲ ወዳድባ ንባዕሉ ወዳድባ። ነቲ ህዝቢ ከመይ ገይሩ ኣብኡ ወዲቡ ኣብኡ ምፅእዎ? ምሕደራ። ዋ፣ ተፃዋታይ እኮ ኣብ ጥራሕ ፅርግያ እኮ ክፃወት ትኽእል እያ። ሰናይ ፀጋይ ኣብኡ ዝነበሮ ግጥም እቲ ምትህላኽ ንባዕሉ ጥርዚ ሰማይ ተሰቒሉ። ስለዚ እቲ ዓወት ናይ ኩሉ ዓወት እዩ። ሕጂ ይረኽቦ ዮናስ ዘካርያስ ከም ሓደ ሓደ ክንዕል ኮልናስ፣ ዋ፣ እቲ ቲፎዞ ንባዕሉ ገዝኦም ስቀደም ዋ፣ እንዳ ዘካርያስ እኮ ክልተ ፊሶ ሰለስተ ፊሶ ማይ ኮይዱ ዝስተ ኣብቲ መጨረሻ ሰንበት። ኩሉ እቲ ደጋፊ እቲ መፀው። ማዕፆ ስጋዕ ድስበር ሆ፣ ሆ። ሕጂስ ከምዚ ነይሩ። ብኽብሪ ከዓ እቲ ገዛ ከዓ ይዝከር። ኣብቲ ግዜ እቲ እንዳ ዘካርያስ ተልካ እዚ፣ ኣቶ ዘካርያስ ሃብተ ሓደ ማለት ወላዲ፣ ንፉዕ ወላዲ ኣብ ስፖርት ኣብ ቅድሚ ምሽከታ መፂኡ እውን ብዙሕ ሳይገብር በታ ከምዛ እታ ፀጋዕ ኮይኑ ርእዩ ተሳዒሮም ስዒሮም ኣይግድሾን እዩ። ኣብታ ገዛ ምስ መፁ ከምዚኣ እንዳ ነይራ፣ ከምዚኣ እንዳ ነይራ ኢሉ የዕልለካ ንኹላትካ ሓደ እዩ ዝርኢ። ስለዚ ኣዲኦም እውን ኣብ ቅድም ብሽከታ ዝነበራ ቀደምስ መብራት ኢና ንብላ ነርና፣ ሕጂ ግን ኣደይ መብራት ክንብላ። ሕጂ ንሳ እውን ድሕሪ ቀልጢፍና ተመሊስና ኣብ ትሬን ሲ እንታይ እዋን መፂኦም ኣለኹም ኣይገበርኩም ዶም ትሬን ገለ ትብለካ። ስጋዕ ክንደይ ኣብቲ ስፖርት ተራ ከም ዝነበሮም እቲ ስድራ ቤት ቀሊል ኣይነበረን ኣብቲ ግዜ እቲ። ሕጂ ምናልባት ሰለስተ ተፃዋደምቲ ራብዓይ ነይርዎም ነይሮም ቁሩብ እሱ እውን ክሳይ ኮይኑ፣ ማለት ደሓን እዩ፣ እንኳዕ ካሱ ኩልኻ ዶ ኣብ ሓደ ተኸይድ ኮይንካ። ግን እንዳ ዘካርያስ ክብሪ ዝነበሮ ገዛ እዩ። ናይ ብሓቂ ኣብቲ ቅድም ብሽከታ ሲ ህይወት ዝነበሮ ድሕሪ ኣበርክቶ ገይሮም እዮም። ሲ ዮናስ ዘካርያስ ዝገብሮ ነበረ ውድድር ኣዝዩ ዝነኣድ እዩ እሞ በዚ ኣጋጣሚ ከዓ ጽቡቕ ሙሴ፣ ብሕጽር ዝበለ እታ ሕቶ ዝሓተትዋ እውን ተነኺፍካዮ። እስራኤል ኣብርሃም ጋንታ ሬስን ነበረ እታ ሕቶ ሙሴ ተውለስ ኣብ ተራ ዓወት ናይ ዮናስ ኣበርክቶ ገይሩ እዩ እሞ ኣበይ ቦታ ኢኻ ቀይርካሉ፣ ከመይ እያ ነይራ ትብል እያ ነይራ። ከም ዝበልካዮ በሪሃ ክትከውን ተስፋ ንገብር። ሽዑ ግዜ ግን ንስኻ ኣብታ ውድድር ኣይነበርካን፣ ብደገ ኮይንካ ኢኻ። ግን ኣባል ናይታ ጋንታ ስለ ዝነበርካ ጽቡቕ ተመሊሳትሎም ክትከውን። እስራኤል ኣብርሃም ወዲ ጋንታኹም እዩ ነይሩ። በዚ ኣጋጣሚ ሕቶ ስለ ዝሓተተ ከዓ ንእስራኤል ኣዚና ነመስግኖ። ኣብ መንጎ መንጎ ብዙሓት ዝሓተቱ ኣለዉ፣ ከነምጾ ኢና። እስከ ብድሕሪ እዚ ናይ ጋንታ ኤሪቴል ዝነበርካዮ ናበይ ጋንታ ኢኻ ኣቲኻ? ዝነበረ ውድድራት እንታይ ይመስል? ኣብኡ ምስ በዓል መን ኢኻ ነይርካ? ድሕሪኡ ኤሪቴል ብፍቕሪ ብስኒት ነዊሕ ተጓዒዝና። ሽዑ ኣብ ማእኸሎት ተቐዳደምቲ በርቲዖም። ናይ ኤሪቴል ናይ ሬድሲ ሕጂ ኣብ ሓንቲ ጋንታ ሽዱሽተ ተቐዳደምቲ እዮም ነይሮም። ኣብቲ ግዜ እቲ ሽዱሽተ ተቐዳደምቲ ዋላ ቀዳማይ ዲቪዥን ካልኣይ ሽዱሽተ እዮም ዝሕዙ ነይሮም። ሕጂ ኤሪቴል በዓል ወዲ ሱዳን፣ በዓል ወዲ ዘጎ ስሞን፣ ሚካኤል ትኩእ፣ እቶም ብሉፃት በዓል ወዲ ዕዋጋብር ትበሃል። ጳውሎስ። ጳውሎስ ዕዋጋብር። ሓሙሽተ ድዮም ሽዱሽተ ብሉፃት ተፃወትስ ኣብታ ኤሪቴል ኣለዉ። ኣብ ሬድሲ ከዓ በዓል ሃፍተ፣ በዓል ሃፍተ ወልደ ስሞል፣ በዓል መራዊ የማነ፣ ኣኽሊሉ ሃይለ፣ ክፍላይ ገለ ጎይቶ። ኣብ ማእኸሎት እዮም። በዓል ወዲ ክርያ ገለ ዝበሃል ነይሮም። ኣኽሊሉ። ብሉፃት እዮም እዚኦም ሕጂ። ቀዳማይ ከዓ ሓዊ ሓዊ ጨንውካ ኣሎ። ነቲ ውፂኻ ነቲ ከተቱ ዘይትኽእለሉ ሰዓት። ሕጂ ኣብቲ ግዜ እቲ ማለት ንሕና ተቐዳደምቲ ኮናስ ኣብቲ ኣኼባ ዝተዘርበ እዩ ሰሚዕና፣ ብደገ እያ እዚኣ። ኢሎሞ እያ። ኢሎሞ እያ እዚኣ። እዎ። ከይትደግማ ማለት እዩ። እዎ። ሕጂ ብሬድስ ዝቐረበ ነይሩ። ተቐዳደምትና ኣብ ማእኸሎት ኣለውና። ሕጂ እቶም ተፃወትቲ ዕድል ንኽረኽቡ 10 ንግበሮም ዝብል ሓበሬታ ሬድስ ኣቕሪባ። ኤሪቴል ናይ ሽዑ ቴሌ ማለት እዩ። ንሕና ብሽዱሽተ ኢና ንቕፅል። ካልእ ከዓ ደገፍ ግዲ ረኺባ ኮይና ኣይተተግበረን። ጋንታ ሬድሲ ኣብቲ ግዜ እንታይ ትብል? ሓያላት መራሕቲ ነይሮም፣ ከም በዓል ኔቢ ገለ ዝበሃሉ። ኔቢ ርኣያ። ኔቢ ርኣያ። ዋ፣ ሕራይ። ድሕሪ ሓንቲ 10 ምግባር ኣቢኹምና፣ ንሕና ነቶም ተፃወትናስ ዕድል ንኽረክብ እዩ። ኣብኡ ክኣትውሎም፣ ኣበይ ዳሞ ክኸዱ፣ ከምኡ እንተኾይኑ ካልኦት ጋንታ ንምስርት። ካልኦት ጋንታ ሓደ መዋሊ ክምስርት ከዓ ይምልከቶ እዩ። ብኸማ ጋንታ ኣስመራ ትብል ተባሂላ ክትምስረት ክስታይ ኣምፅኦም። ሕጂ እቶም ማእኸሎት ናትና ኣብቲ ዕዳጋ ወሪድና ኩላትና ኣብቲ ጎዳይፍ ትኸይድ ኣብቲ ትሬን እንታይ ደኣ ክገብሩና እዮም ገለ ዓበይቲ ከዓ ግድነት እዮም ክሓልፉ። ሻቆሉ እቶም ቆልዑት። ሕጂ ኣብኡ ኮይና ጋንታ ኣስመራ ወልዱ በርሀ ሕጂ ኣብ ሬድስ ነይሩ። ሬድስ ነይሩስ፣ እንታይ ዕድላት ሂቦም ንሱ ሕጂ ንበዓል ኣኽሊሉ ሃይለ፣ ንኣኽሊሉ ሃይለ ክሳይ ሂቦ። ኣኽሊሉ ንእሽተይ እዩ፣ እሱ እቶ ጋንታ፣ ኣነ ግን ብውልቀይ ኮይነ ነዛ ጋንታ ክሕግዛ ኢሉ። ወልዱ ከምኡ እዩ፣ ውሳኔ ናይ ወልዱ ፍሉይ እዩ። ዋ፣ እዚ ቆልዓ እዚ ማልያ ገይርኩም ኣፃውቱ፣ ኣነ ግን ብግሊ ኮይነ ክሕግዛ። ፃወት ኢሉ ፅቡቅ ፀወታ ወልዱ ይሕግዞም ንዖም። ሽዑ ንመን ውድቦም ወልዱ? ንወዲ ሱዳን፣ ንስሞን ካሕሳይ፣ ንወዲ መሓመድ ዓብዱ? ኖ፣ ኖ፣ መሓመድ ኣይነበረን። ዳሕራይ መፂኡ። ጳውሎስ ዑቃጋብር። ንዖም ወዲቡ ጋንታ ትምስረት ኣላ፣ ምሳና ምፁ። ኤሪቴል እንድሕር ዘይትሓልፉ ኮይንኩም ናባና ምፁ ብሎም። ንሕና ምስቲ ዝረኣናዮ ኩነታት ከዓ ተረኣካይ ከዓ ዳርጋ ነቕነቕ ኢልና ነርና። ሽዑ ፅቡቅ ኢና ነርና፣ ግን ብዙሕ ደስ ዘይብለና ጉዳይ ነይሩ ኣብቲ ግዜ እቲ። እዚኣ ከዓ ወልዱ ከዓ ምሳይ ተራድዩ፣ ንስኻ ዘይትመፅእ ኣብዚኣ። ንሓን ነዚኦም እሞ ክሳይ ንግበሮም፣ ሽዑ ገለ ተባሂልና። ብግሊ ተፃዊቶም ማፐ ዝበሃል ማልያ ተዋሂቦም ኣብ ጃልያ ውድድሮም ጀሚሮም። ኣብቲ ግዜ እቲ ፍቕሪ ኤልያስ እዚ ኩሉ ጉዳይ ኣይፈልጥን እዩ። ናይ ኤሪተል ቴሌ ሽዑ። ድሓር ኣብቲ ፀወታ ፃወት ብዓወት ማፐ ድብል ገይሮም ንሕና ኸ ቴሌ ኮይንና ንፃወት ነርና። ሕጂ ኣቶ ፍቕረ መቕሉል እዩ በቃ ምስ ኩሉ እዩ ሳዩ ከምዚ ግበር ገለ ኢልዎ። ኣበይ ፍቕረይ ምሳኻ ኣይኮንኩን ዘለኹ ጋንታ። ጳውሎስ ዲኹም? ወዲ ሱዳን። ወዲ ሱዳን። ጋንታ ቀይረ ምሳኻ ኣይኮንኩን ዘለኹ። እንታይ ዝብል ኣሎ ዝቆልዓ ገለ። ድሓር እቲ ሚስጢር ፈሊጥዎ። ሓንቲ ፀወታ እንተተፃዊትካ ኸ ዝኾነ ፌደሬሽን ይሓተካ፣ ጋንታ ይትሓተካ። ወፂኻ ኢኻ። ኣብ ዝመፅእ ጋንታ ኣስመራ ተመዲባ። ሽዑ እታ ኮርማጅ ናባና ገፃ መፅያ። ንዓና ከም ወዲብና ከምቲ ዝገበርናዮም ገለ ገለ ትመፅእ ኣይደለናን ከዓ ሓቂ ምሽ ኣለካስ ርዱእ ምኽንያት። ሕጂ ስለ ዝወዳእና ሲ ሓቂ ምዝራብ ከዓ ሓደ ሓደ ግዜ ፅቡቅ ኣይደለዩናን። ፀቕጢ ምስ በዝሐ በቲ ከዓ ኣብዚ ረበሻ እንድሕር ኣሎ፣ ኣብቲ እንድሕር ረበሻ ደይብሎ ኣብኡ ትኸይድ። ቀስ ኢልና ከዓ፣ ቀስ ኢልና ምኽንያት ጌርና ገለ ከዓ ናብ ጋንታ ኣስመራ ተፀንቢርና፣ ምስ ጋንታ ኣስመራ ኣቲና። እቲ ስፖርት እንታይ ምዃኑ፣ እቲ ፍቕሪ ቅድም ብሽከታ እንታይ ምዃኑ፣ ብሓባር ትድቅስ፣ ብሓባር ትውዕል፣ ብሓባር ትሬን ትገብር፣ ብሓባር ትዕወት፣ ብሓባር ትምቀል። ካብ ካልሲ ጀሚርካ ስጋብ ካስኮ ሓባር ትኽደን፣ እተን ድርካበን ተዋሂበን ብሓባር ትዋሃብ። ፅቡቕ ህይወት ኣብ ጋንታ ሬድስን ኣስመራን ሕሊፍኩም። ኣሕሊፍና፣ ዓወታት እውን ኣብኡ ኢና ጀሚርና። ፅቡቕ። እስከ ብዙሕ ታሪኽ እዩ ዘለኩም ጋንታ ኣስመራን ሬድስን። ጋንታ ሽዑ ግን ከምዛ ዝበልካያ፣ እሶም እውን ቴሌ ሳትላይት እዮም መስሪቶም ሽዑ ነታ ናትኩም ምስ ረኣዩ ኤሪተል። ነቲ ብዙሕ ተቐዳደምትን ብዙሕ ጋንታታትን ከምዚ ዓይነት ምትህልላኽ ዘምስል እሞ ከዓ ጥቕሚ ዘለዎ ኮይኑ ዝስምዐካ ግድን ጥቕሚ። ምኽንያቱ ሓደ ኣብ ዘይተሓቑፉ ተቐዳደምቲ ይሕቆፉ ኣለዉ ብጋንታ ኣስመራን ቴሌ ሳትላይትን፣ ግን ከዓ ኣብ ክልቲአን ከዓ እዮም ንምወል ዘለዉ። እታ ኣቐዲምኩም 10 ንግበራ ትብል ሕቶ ነፂጎማ ብኻልእ ብዝውር ብኻልእ ሜቶድ ግን እንታይ መፅያ ከክልተ ጋንታ ከም ትሕዙ ኮይኖም እንታይ ፍልልይ ኣለዎ? ዋ ግድነት እዮም ገብሩ። በዚሕዎም ስዕረት እንታይ ዳ ገብሩ ዘላ? ብክልተ ጋንታ ፃወቱን ኣለዉ እዮም ትብልኹም። ክልተ ጋንታ እንድሕር ኣብ ሓንቲ ተጠርኒፈን ክሳይ ገብራ ከለዋ ንስኻ ከዓ ናይ ግድን ደጋፊ ትደልያ። ክትድግፎም ኢሎም ከዓ ካልእ ሳትላይት ትብል ገይሮማ። ፅቡቕ። እስከ ሙሴ ሕጂ ብዛዕባ ኩሉ ካብ ተራ ብሽግለታ ሒዝካ ክሳብ እዚ ናይ ዳኮርሶ ዝነበረካ ዝበፃሕካዮ ክሳብ ቀዳማይ ዲቪዥን ወይ ዓበይትን ትሕቲ 23 ኢልና ንፅውዖ ዘለና በዚ ሕጂ ትፃወት ነይርካ። ዓበይቲ ዓበይቲ ውድድራት ሻምፒዮን ሽዑኡ ከመይ ተከናንዎ ነይርኩም? ቅድሚ እቲ ዙር ኤርትራ 2001 ምምፅኡ ብሃገራዊ ፌደሬሽን ውድድር ኣብተን ዓበይቲ ውድድራት ሻምፒዮን ኣስመራ ዓዲ ኳላ በፂሕካ ምምፃእ ነበረ፣ ካልእ ዙር ነበረ፣ ናይ ሻምፒዮን ከመይ ነይሩ እቲ ውድድራት? እንታይ ትዝክሮ? ውድድር ናይ ካብ ቀደሙ ሓያል እዩ ውድድር። ኣብ ዞባና ሲ እቲ ውድድር ኩሉ ግዜ ብጣዕሚ ሓያል እዩ ዝካየድ። ብመንፈስ ብምትህልላኽ፣ እተን ጋንታታት ከዓ ኣዝየን ቲቮዞ ከዓ ነይሩ ሽዑ። ቲቮዞ ነይሩ ኣዝዩ ነቲ ውድድር ዝስዕቦ። ስጋብ ስንኩላን እኳ እዮም ሞቶ ሒዞም ኣብ ምንጉዳድ መፁ ነይሮም ነቲ ውድድር ክሕዞም። ስለዚ እቲ ውድድር ኣብቲ ግዜ እቲ ነበረ ሲ መግለፂ ነበረን። ወላ ሓንቲ እኮ ሽልማት እኮ ክንድዚ ዝበሃል ሽልማት ኣይነበረን። ናይ ምግባር ዓቕሚ ከምዚ ክገብር እየ ኢልካ ትወዳደር። ዳሕራይ እቲ ኣብቲ ጋንታታት ሲ ሓደ እቶም ድዕወቱ ነበሩ ውሱናት እዮም ነይሮም ኣብቲ ግዜ እቲ። ንሕና እኮ ካብ ቴሌ ምስ መፀና ኣብ ሬድሲ እኮ እዩ ተቐይሩ እቲ ፀወታ። እዚ ቲም ወርክ ዝበሃል። ኣግላይ ኮይና ተባሂልና ሽዑ፣ ኣግላይ ትበሃል ትሰርሕ ናይ ስራሕ ናይ ገለ ናይ ቮላታ ናይ ገለ ገለ ተባሂሉ ሓያል ዝኾነ ጋንታ ሓያል ስራሕካ ትፈልጥ ብኸምኡ እቲ ውዳቤታት። ሽልማት እንድሕር ኣሎ ናይ ገንዘብ ሽልማት ኣሎ ኣብታ ጣውላ እያ ትቕመጥ ናይ ኩላትካ። ዋንጫ መዳልያ ተኮይኑ በዚ ዝወስዶ። ስለዚ እቲ መንፈስ ዝነበረ ናይ ብሓቂ ፅቡቕ ኣወዳድባ ፅቡቕ ስፖርት ነይሩ። ዝያዳ ከዓ እቲ ናይቲ ተቐዳዳማይ ድሌትን ሃንቀውታን ሓንቲ ሳይድ የብሉስ ኣብቲ ንጡፍ ነይሩ እቲ ስፖርት ክብል። ፅቡቕ ሙሴ፣ እስከ ከም ሙሴ ኩሉ ግዜ ኩሉ ሰብ ከም ዝፈልጦ ከም ዶሜስቲክ ተፃዋታይ ኢኻ። ካብቶም ንድሕሪት ዘይብሉ ኩሉ ግዜ ሓጋዚ ደኣ እምበር ከምዞም ቅጽበታዊ ውድድር ኣይኮንካን። ምኽንያቱ እቲ ግዜ እቲ እውን ናይ ግዜ ዝበሃል ውድድር ኣይነበረን እምበር ናትኩም ግዜ ሽዑ ሓሊፉ እዩ። ብናይ ግዜ ተዝኸውን ኩሉ ግዜ ባኹም ንስኹም ተዓወትኩሞ። ንስኹም ዝሰራሕኩሞ ግን ብምልኦም ጋንታ ኣስመራ ኹን ጋንታ ሬሲ ንስኹም ዝረሃጽኩምሉ፣ ንስኹም ዝደኸምኩምሎም ግን ቅጽበታዊ ውድድር ገይሮም ነጥቢ ገይሮም ሽሞም ኣጸዊዖም እዮም፣ ንጋንታኹም እውን ኣጸዊዖም እዮም። ብፍልይ ዝበለ ኣብ ቅድሚ ዙር ኤርትራ ዝነበረ ተዘካሪ ትብሎ ዝተዓወትካሉ እንተ ደኣ ሃልዩ ከኣ በዚ ኣጋጣሚ። እንታይ ክብለካ ደልየ ሕጂ ኣብዚ ኣብ ጋንታ ቴሌ ኣብ ማእከሎት ኮልና ሓንቲ ክጠቕሳ ዘለኒ ቴሌ ካብ ቀደም ኣትሒዞም ኣብቲ ናይ ማሕበር ሰራሕተኛታት ናይቲ ትካል ውዳበ ኣለዎም። ሕጂ ዓመት ዓመት ኣለዎም ግብዣ ዝገብሮ። በዓል ካስቴሎ ዝግበር ኣብቲ ግዜ እቲ መናጀር ተጎይቶም ዝበሃል ነይሩ፣ ተጋግየ ማለት እዩ። ሕጂ እታ ማሕበር ሰራሕተኛታት ናይ ቴሌ ሲ ንዓና ተፃወትስ ስጋብ ወርቂ ካቴና ሽልማት ዝሃቡልና ሰዓታት ነይሩ። ሰዓት ገዚኦምልና ሓደ ዓመት። ንቦታትና ንኩላትና ፀዊዖም ኣብኡ ናይ ድራር ግብጃ ኣላሚን መሓመድ ስራጅ ኣብቲ ግዜ እቲ ናይ ስፖርታዊ ጉዳያት ሓላፊ ዝነበረሉ ብሽሙ ብመገዱ ናቱ ጌርና 3,000 ተሸሊምና። ብር እዩ። ብር፣ ዋ። ሕጂ ኣቦታትና ከዓ ተዓዲሞም ካስቴሎ ከይዶም። ኣቦ ቀሺ ጸጋይ፣ ኣቡን ሳሙኤል ጸጋይ ማለት እዮም። እሶም ሕጂ ኣብኡ መጺኦም፣ ኣቡን ኤፍሬም ተወልደ ጎምቦሎ ቀሺ እዮም። ዳርጋ ኣቕሽሽቲ መዓት እዮም ነይሮም ናብቲ ጋንታ። ድሓር ኣቦ ቀሺ ጸጋይ እንታይ ኢሎም? ዓበይቲ ሰባት ኣብቲ ናይቲ ጋንታ መራሕቲ፣ ናይቶም ሰራሕተኛታት ኣቦ ወንበር ገለገለ ቃለ መሕትት ኣብኡ መግለጺ ምስ ሃቡ፣ ስፖርታውያን ኣካል ናትና እዮም። ንኤሪቴል ንጋንታና ቴሌ ዘዕውቱና ዘለዉ ተቐዳደምቲ ሽልማት ብሰራሕተኛታት ክንህብ ኢና ኢሎም። 3,000ን ሰዓት ገለ ተሸሊምና። ሽዑ ቤት ጸጋይ እንታይ ኢሎም? ቀሺ ጸጋይ ማለት እዩ፣ ኣቡን ሳሙኤል ጸጋይ። በዚ ኣጋጣሚ እውን ሳሙኤል ጸጋይ እንተ ደኣ ትሰምዕ ኣላ ዝዝከራ ኢኻ። ዋዕ! ከምዚ ዓይነት ቁም ነገር ኣለዎም እዞም ቆልዑት፣ ምስ ዓበይቲ ምስ ክቡራትን ኣማሲና። ኣንዳ እዚ ቆልዓ ሕጂ ኮንትራክተር እዮም ነይሮም እቶም ሰብኣይ ኣብቲ ግዜ እቲ። ኮንትራክተር ግዜ ይብሉን እቲ ኣብቲ ግዜ ስራሕ፣ ንዓ ከም ዝግበር ገለ። ነዚ ቆልዓስ ናበይ ደሊኻ ብሎ ብሽክለታ ሒዙ ከይድ እሞ ንዓ ተመለስ ንዓ ስራሕ እየ ዝብሎ ነይረ። ከምዚ ቁም ነገር እንድሕር ኣለዎ ካብ ሕጂ ልምምድ ክገብር ኣፍቂደሉ ኣለኹ ኢሎም ደጊፎምና፣ ደጊፎም ማለት እዩ። እስካዕ ከምኡ ቁም ነገር ኣብ ቴሌ ነይሩ። በዚ ኣጋጣሚ እዚ ከዓ ናይ ቴሌ ኣብ ቦታኣን ኣብ ጉባኣን ስለ ዘላ እቶም ሰራሕተኛታት ናይ ቀደም ናይ ቴሌ ሰራሕተኛታት ከምኡ ትገብሩና ነበርኩም፣ ነዞም ሕጂ ዘለዉ ከዓ ከምኡ ተገበርኩሎም። እዚ ጽቡቅ እዩ። ከምኡ ግበር እዮም ተብሎ። ጽቡቅ። እቶም ተቐዳደምቲ ከዓ ክግበረልኩም ጥራሕ ዘይኮነ ግን ዋንጫ ምስ መጻኻ እዩ። ንስኹም ከዓ ከምዚ ዋንጫ ተምጽኡ ትዋሃቡ፣ እንታይ ጸገም ኣሎ? ኣጋጣሚ እውን ናይ 20 ሰነ መዓልቲ ሰማእታትና እውን እሶም እዮም ተዓዊቶምላ ዘለዉ። እወ። ጽቡቅ፣ ሙሴ እስከ በል ቀንዲ እቲ ኩሉ ስራሕኹም ግን ቀንዲ ጎሊሑ ኣብ ተዓዘብቲ ኣዛራቢ ዝኾነሉ፣ ኣብ ተዓዘብቲ እውን ጋንታ ሬስን ቴለን ኣስመራን ሳትላይትን ተባሂሉ ዘብለሉ፣ ብፍላይ ተዘካሪ ዝኾነ ዙር ኤርትራ ኢኹም ኣሕሊፍኩም። ብፍላይ ብውልቅኻ ካብ ዙር ኤርትራ ታሪኽ ዝሰነድካሉ ዘይሃስስ ታሪኽ ኣሎ። ኩሉ ተዓዘብትና እውን ብስእልን ብሰነድን እቶም ዘየርከብሉ ክርእይዎ እዮም፣ እቶም ዝዝክርዎ እውን ተመሊሶም ተዘክሮኦም ከሕልፉ እዮም። 2001 ኣብ ድሕሪ ናጽነት ዙር ኤርትራ ምስ ተጀመረ ኣብኡ ዝነበረካ ኣበርክቶ፣ ኣብኡ ዝነበረካ ዓወታት እስከ መድረኽ ብመድረኽ ግለጸን። ጽብቕቲ ሕቶ ሳንዲያጎ እዚኣ። ዙር ኤርትራ ክበሃል ከሎስ ብናይ ተቐዳደምቲ ኤርትራውያን ኣብ ደገ ዝቕመጡ ከም በዓል ቢንያም ኣሽመላሽ፣ በዓል ፍጹም ጊሎም፣ በዚ ኣጋጣሚ እዚ እውን ዝሒልኩምና ኣለኹም ቁሩብ ተባራበሩ እየ ዝብሎም። ባዕሎም ዘተኣታተውዎ ዙር ኤርትራ 2001 ተባሂሉ ንሽዱሽተ መዓልታት ቀጻሊ ማለት እዩ ንኽካየድ ተወሲኑ። ስለዚ እቲ ዙር ንባዕሉ መዓልታዊ ስለ ንጎ ትትስእ፣ ለይቲ ትትስእ። እንታይ ሓጊዘና ንዓና እቲ ከምዚ ምስቲ ጻዕሪ፣ ምስቲ ኖርማል ምሽ ኣለካ ትሰርሕ ተብል ገለ ምስ ሓጺን ገለ ስነ ንውዕልካ ንጎስ ኖርማል ኢኻ ትስእ። ኣብ ምትሳእ ክንደይ ተጻወቲ ደሸጉርና ነይሮም ካብ ዝገርመካ ኣብቲ ግዜ እቲ። እታ ንጎ፣ እታ ንጎ፣ እወ። እታ ሕጂ ንጎ ዘይምትሳእ፣ ሓደ ስፖርታዊ ንጎ ክትስእ ኣለዎ። ንቑሕ እኮ፣ ንቑሕ ኣእምሮ እንታይ ማለት ድዩ? ንጎ ክትስእ ክእል ኣለዎ። ሕጂ መብዛሕትኦም ዋላ እቲ ሓይሊ ከሎስ እታ ንጎ ስልችዎም። ንሕና ሕጂ ኪድ ውዒልካስ እንደገና ናይ ምሸት መጺኻ ትዕርፍ ደቂስካ ንጎ፣ ኣብታ ንጎ ጸገም። ኣብኣ ሕጂ ንእሽተይ ሪካቨር ነይራትና መስለኒ ኣነ። ድሓር ባዕሎም እዮም ጸሪዮምልና ኸ። መን እሞ ሎማዓንቲ ኣብቲ ግዜ ሕጂ ክገብሩ ክእሉ እዮም፣ ለሚዶም እዮም። ኣብ ደገ እውን ከይዶም ይርእይዎ ኣለዉ። ሽዑ እዚ ሎማዓንቲ ተጻዊቶም ንጽባሒቱስ መን እዩ እንታይ ኣምሲሉ እዩ? ዋ፣ ያ ግደፉና ገለ ኢሉ እዩ ዝኸድ። ተስዓን ገለን ተቐዳደምቲ ገለ ኢና ነርና። 15 ሰብ ኢና ወዲና እታ 2001 ዙር ኤርትራ። እንተ ደኣ ሰኒዶም ኣለዉ ኮይኖም፣ ሃገራዊ ፌደሬሽን እዩ ዘካይዶ ነይሩ። ኣጋጣሚ 15 ሰብ ወዲናዮ፣ 15ና ኸኣ ኣብ ስታድዮም ኣስመራ ተዛዚሙ፣ 15 ናይ መጨረሻ ካብ መደልያ ተዋሂብና። ሓንቲ መደልያ ካብኣተን ነለትካ ሓንቲ ብዘላ። እዚኣ ሕጂ ናይ ትውዳእናዮ። ኣብኡ ስጋብ 10ይ መድረኽ እንድሕር ኣቲኻ፣ ከምዚ መደልያ ስጋብ 10ይ ዝኣተዉ ከምዚ ይወሃቡ። ቀዳማይ ናይ ካብ ዝገርመካ ኣብ ታሪኽ ናይ ዙር ኤርትራ እዚአን ከምዚአን ሽዱሽተ እየን ነይረን። ትሬላ እዚኣ ሽዱሽተ ሓባ ነይረን እዚአን። ኣብቲ መስርዕ ኮላ ኢኻ ትብህጋ ነዚኣ ከምዚ ኢልካ። ሓንቲ ትጎድል ምሽ ሓሙሽተ ተርፋ። ሓንቲ ትጎድል ካብዚኣስ ገለ ኢኻ ትብል። ናይ መድረኽ ዝዕወት ናይ መድረኽ ይወስድ። ናይ መድረኽ ኢኻ ትወዛዕ። ሕጂ መጀመርያ እዚኣ ዝወሰደ ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም። ካብ ኣስመራ ባጽዕ ማለት እዩ። ወዲ ሱዳን። ሳሙኤል ወዲ ሱዳን ወሲዷ። ጋንታ ኣስመራ እዩ። ካልኣይቲ ውድድር ዓወት ርእሶም ወሲዱ ከምዚኣ። እሱ ካብ ቴሌ ምሳይ ነይሩ። ሳልሰይቲ ሃብተ ወልደ ስሞን ኣብ መንደፈራ። ራብዐይቲ ሙሴ ጎይታ። ተወለ ማለት እዩ። ኣነ ኣብ ከረን፣ ካብ መንደፈራ ንኸረን እዚኣ ወሲደ ማለት እዩ። ኣብ ዘለዋ ሓምሸይቲ ራእሱ። ካብ ከረን፣ ራእሱ፣ እሱ ኸኣ ናይ ሬድሲ። ሻድሸይቲ ኣብ ኣስመራ፣ ካብ ከረን ኣስመራ ኸኣ ሰናይ ጸጋይ ወሲዳ። እዚአን ኣብ ኣስመራ ወይ ኣብቲ ዝነበረ ውድድር ከምዚኣ ዋንጫ ኣላ ኢልካ ምዝራብ ጌጋ እዩ። ኩላትኩም ዋንጫታትኩም ረእዮን፣ እዚአን ፍሉያት እየን። ኩሉ ነገራ ደስ ትብለካ። ምስቲ ናይ 2001 ዙር ኤርትራ ኣብ ኤርትራ ተጀመረሉ ብምዃኑ ከዓ ጽቡቕ ነገር እዩ። ኣብኡ ኮልና ክንቅጽል ናይቲ ዓወታት ኢልካ ምስኣ እስከ ኣልግብ ኣቢለሲ፣ እዋ። ኣብታ ቅድሚ እዛ ምጅማር ናይዛ ውድድር ዳርጋ 15 ዝኾኑ ተቐዳደምቲ ተስፋ ዝነበረኩም መን ዕወት ዝብል ሰለስተ ሕቶ ተሓቲትኩም ነይርኩም። እዋ። ኣብታ ናትካ ክመጽእ እንተተዓወትኩ ተዳልየ ኣለኹ ጽቡቕ። ኣብዚ 10ይ ዓመት 6 ግንቦት እያ እታ ሕትመት ነይራ። 10ይ ዓመት በዓል ናጽነትና እዩ ዝካየድ ነይሩ። ብመበል 10ይ ዓመትና ናጽነትና ዝካየድ ዘሎ ውድድር ዮሃና እንዳበልኩ ኢልካ እንተተዓወትኩ ጽቡቕ፣ እንተዘይተዓወትኩ እውን ኣብዚ ውድድር ምስታፍ ንባዕሉ ዓወት እዩ ኢልካ። ቀሊል ነገር ኣይኮነን። ካብኣ ኸዓ እዛ ዓወት እዚኣ ኸዓ እታ ዝበለጸት ኣቢልካ። ኦኬ። ምስቲ ዝበልካዮን ምስትን እውን ኣሳኒኻ። ሕጂ ይብለካ እዚኣ ናይ ዞባ ማእከል እያ እዚኣ። እዚኣ ኸዓ ንወልዱ በረ ቅድሚ ወሲድዋ ነይሩ ሓንቲ ናይ ብሉጽ ኣተኣታትዮም ነይሮም ዞባ ማእከል ኣብቲ ግዜ እቲ ብሉጽ ተቐዳዳማይ ናይቲ ዓመት። እዚኣ ኸዓ ናተይ ኣብ 2002 ብሉጽ ተቐዳዳማይ ናይ ዞባ ማእከል ተባሂለ እያ ወሲደ ኣለኹ። ነቶም ንኣሽቱሲ ቁሩብ ከባራብርዎ ብሉጻት ክኾኑ። ክትዕቅቦ ኸዓ እቲ ዝኾነ ዓወታትኩም ክትዕቅቦ፣ ጋዜጣ ክወጽእ ከሎ ክትዕቅቦ፣ ታሪኽ ንወለዶታት ስለ ዝኸውን፣ ሕጂ ንዓይ ከምዚ ገይረ ኣይኮንኩን ዝብሎ። ከምኡ ከም ዝነበረ ንስኻትኩም ኳ ነቶም ንኣሽቱ እቲ ስፖርት መታን ክቕጽል ብኸምኡ ኢኻ ትኸይድ። ሳልሰይቲ እዚኣ፣ እዚአን ሰለስተ ሒዘን ዘለኹ ንታሪኽ። እዚኣ 212 ኪሎ ሜትር፣ 212 ኪሎ ሜትር ዝነበረሉ 2004 ዙር ኤርትራ ኣብ ዙር ከ እዩ እዚ። እዚኣ ኸዓ ካብ ኣስመራ ዓዲ ዃላ፣ ካብ ዓዲ ዃላ ነስመራ እንደገና ንደቀ ምሓረ ትኸይድ። እዚኣ ሕጂ ፍልይቲ ዘብላ እንታይ እዩ? ኣብ ጋንታ ኣዱሊስ ኢና ነርና ሽዑ። ሕጂ ኣብኡ ምስ ኣተና ንኸይድ ኣንጀሎ ኬሎ ዮሃንስ። ምሳይ ነይሩ። ብሓባር ኣቲና ኣብኡ ቀዳማይ ኣነ ወፂአ፣ ካልኣይ ወፂኡ። ኣብቲ ግዜ እቲ ሃገራዊ ፌደሬሽን ዝነበሩ ሰባት 2004 ሃገራዊ ፌደሬሽን ኣቦ ወንበር ጸሓፊ መን ነይሩ ተልካኒ፣ ኣብቲ ናቶም ክሳይ ክህሉ ይኽእል እዩ። ኣብቲ ግዜ እቲ ዝነበሩ ንምባል ግን ብዛዕባ እቲ ጸወታ መግለጺ ሂቦም እዮም። ብዛዕባ እቲ ጸወታ ዝካየድ እንታይ እዩ ኢሎም፣ ቦናስ ብኸመይ ንህብ፣ ነጥቢ ብኸመይ ይተሓዝ ኢሎም፣ ሓንቲ ደቂቕ ዝቐደመ ሓንቲ ቦናስ ይወሃቦ ነጥቢ። ሓንቲ 2 ደቂቕ፣ 3 ደቂቕ ዝቐደመ ከምኡ ቦናስ ተባሂሉ። ብዘመዝገብካ 10 ደቂቕ እንተ ደኣ ብሬክ ኣወይ ጌርካ ኣቲኻስ 10 ነጥቢ ኣለካ። እዋ፣ ከምኡ እዋ፣ መግለጺ ከምኡ ነይሩ። ኣሎ። እዋ። ኣነ ደሓር ሕጂ ቁሩብ ክሳብ ኮይነ ይሕዝ እየ ዝኾነ። ኣብ ማስ ሜዳ እዩ። ርብዒ ሰዓት ዝደንጎየ ዲስኳሊፋይ ትኸውን መግለጺ ተዋሂቡ። ሕጂ ንሕና እዚኣ እንታይ ንገብራ ማለት እዩ፣ ይምርምራ ነይረን እዚኣ ሕጂ ኣነ። ሽዑ ኸዓ እንድሕር ከይድካ ድሕዘኒ ይነበረኒ ሓቂ ዘረባ። እንድርያንስ ከ እዩ። ኣባ ግደፍ ገለ ይብሉኻ። እግርኻ ኣባ መጋዝ፣ እታ እግርኻ ዋላ ቆረፅ ኢላ ትብል። እዛ መግለፂ እዚኣ ክንሰርሐላ ፈቲና። ሽዑ ግን እታ ዓወት ጥራሕ ዘይኮና ተሐጉሰካ፣ 2004 ዙር ኤርትራ ከነካይድ ከለና ናይ ሞባይል ኣብ ኣስመራ ብወግዒ ዝጀመረሉ ግዜ፣ ብሬድዮ ዛራ፣ ሬድዮ ኑማ ካብ ክልቲኤን ሓደን ብሬድዮ ፍኖ ነይሩ ሽዑ። ዛራ እዩ። ዛራ። ዛራ እያ ጀሚራ። ጋዜጠኛሲ ኣብ መኪና ኮይኖም ብሞባይል ገይሮም ፍንዎ ነይሮም። ንመጀመርያ ግዜ ኣነ ሽመይ ብሞባይል ኣብ ሬድዮ፣ ሙሴ ጎይትኦም ተወለ ኣብ ከምዚ በፂሑ ኣሎ፣ ሙሴ ጎይትኦም ተወለ ኣብ ከምዚ በፂሑ ኣሎ፣ ገለ ኢላ ትፍንዎ ኢላ። ሕጂ እታ ሞባይል ንባዕላስ ታሪኻ። ሞባይል ኣብቲ ግዜ እቲ ዝጀመረሉ እዋን። ሕጂ ኸዓ እዚኣ ኸዓ ከም ሓደ ንእሽተይ መዘከርታ ኮይና፣ ኣንጀሎን ኣነንሲ ሽምና ሙሉእ መዓልቲ ክጽዋዕ ዶ ወዓለ? ክጽዋዕ ውዒላ፣ ኣብ መጨረሻ ኸዓ ቀዳይን ካልኣይን ኣቲና። ምስ ኣተና ኣብቲ ከባቢ ደቀ ምሓረፍቲ ቁልቁለት ምስ በጻሕና፣ ጀሜንትሪ። በይነይ ከይደ ማይ ሃሪሙ እቲ ዓዲ። ማይ። እቲ ምሰልና ማይ ሃሪሙ። ቲፍቲፍ ኢሉ ድሓረይ ድሕሪ ርብዒ ሰዓት 4፣ ድሕሪ 16 ደቂቕ ገለ መለ እታ ካልኣይቲ ግሩፕ መፅያ። ኮፍ ኢልና ንፅበ፣ ሰዓት ኣኺሉ ተባሂልና። ዜና ኣብቲ ግዜ እቲ ነበሩ፣ እቲ ዓመተ ምህረት እንድሕር ፈሊጥናዮ፣ እቲ ጋዜጠኛ ኣብቲ ግዜ እቲ ነበረ ከዓ ፍሉጥ እዩ። ሽሙ ይግድሰናን። እዚ ፈሊም መሶም ሙሴ ጎይቶም ናይ ሎሚ ዓመት ከምዚ ዲስኳሊፋይድ ገይሩ ተቐዳደምቲ 40,000ን ዋንጫን ተሸላማይ ኮይኑ ተገሊጹ እዩ ብሬድዮ። ሚድያ። ከም ዝወሰድኮ እፈልጥ ኣነ። ወሲደ እየ። ሕጂ ቻምፒዮን ኮይነ ማለት እዩ። ናይ ድሓር ኩላኻ ተገሊፋ። ካልኣይ ድወፀ ሕጂ መን እዩ? ሳልሳይ። እታ ካልኣይቲ ግሩፕ መፂኦም ሸውዓተ ሰባት። ሃፍተ ወልደ ስመን ዘለዋ፣ ጎምቦሎ፣ በዓል ምሕረተኣብ ቴድሮስ፣ ኢሳያስ ወልደትንሳኤ ገለ ዘለዋ፣ ማቴዎስ ዘርኣይ መፂኦም። ካልኣይ ነታ ግሩፕ ስዒርዋ ሃፍተ። ኣብኡ ኮይና ኮፍ ኢልና ዘለና። ሃፍተ ስዒርዋ ኣብኡ ክሳይ ኮይኖም ናይ ሽልማት ምዕዳል ጀሚሮም። ቀዳማይ ሃብተ ወልደ ስምኦን ኢሎም። ናይ ውህልል ድዮም ሕጂ ጸዊዖም ዋላስ ናይ መድረኽ? እቲ መድረኽ እምበር፣ መድረኽ እኮ ኢኻ ትሽለም። ቀዳማይ ሃብተ ወልደ ስምኦን ገለ ጽዋዕ። ደብብ ምሳይ ነይሩ። እንታይ ትገብሩ ኣለኹም? ንዕባ ኣብዚ ዝወዓሉ ቅጫ ነይሩ ሽም እንዳ 32 ናይ ጸጥታ ኮይኖም ምሳና ውዒሉ ሽማዓቲ ሃጅባክ መኪና ሒዙ። ኣብዚ ውዒሎም እዞም ቆልዑት እንታይ እዮም ትገብሩ ኣለኹም? ዋ፣ መን ድያ ቀዳማይ? ኣንታ ቀደም ኣትዮም ኣብዚ እኒኦም፣ ዋ። ዳርጋ ዓራት ጥራይ እዮም ድዮም እምበር ኣብኡ ክንድቅስ ቁሩብ ተሪፍና ነይሩ። ሕጂ ንምንታይ እያ ጥንቃቐ ሳንዲያጎ ከም ህዝባዊ ርክባት፣ ኣነ እውን ከም ህዝባዊ ርክባት ኣብቲ ፌደሬሽን ኣለና። ታዊኽና ደይ ምስራሕ ካብኡ ተማሃርናዮ ነገር ኣሎ። ሕጂ ዋላ ሕጂ ዝኾነ ነገር ክንሰርሕ ከለና ጥንቃቐታት፣ ንተፃወቲ ድረሃፀ ተፃዋታይ ክትብድሎ ፅቡቅ ኣይኮነን። ከምኡ ክሕዙልና እዩ ሕጂ ትፈርሕ ኣነ። ንእሽተይ ነገር ኣብኡ ጥንቃቐታት ትድልየና በዚ ኣጋጣሚ እዚ ማለት እዩ። ማለተይ ሲ ዝረሃፆም ኣብ ግምት ኣእቲና፣ ፌደሬሽን ስለ ዝኾንካስ ከም ሓልዮት ክህልወና ኣሎ ማለት እዩ። ውፅኢቶም በገባብ ተበዲሎም ብበደሎም ሕጂ ብኸምኡ ክንከይድ በዚ ሽዑ በቃ ደምካ ይጠጦ ትብለካ። ኣታ ንዓስ ገለ እታ ዋንጫ ናተይ ኣይሃቡና። እዚኣ ኣብ ደቂ መሓረ ተዓዊተላ፣ ሕጂ እውን ክደግማ ክስልሳ እያ ከማን። እዚኣ ዋንጫ እዚኣ ኣነ ኣብ ደቂ መሓረ 212 ኪሎ ሜትር ቀዳማይ ወፅየ። ሬዋ ናይ 212 ኪሎ ሜትር ነዚኣ ዋንጫ እዚኣ ሂቦምኒ። ትዝቲ ታርጌታ ወይ እዚኣ ሳብ ሳልሳይ እያ ትግባእ። ደሓን እዚኣ ሂቦምኒ። ሕጂ ክሳይ ኮንኩን ዝገብር ዘለኹ ነቶም ኣባላት ፌደሬሽን እየ ትምህርቲ ዝህብ ዘለኹ። ሕጂ ከምኡ ኣይግበርን እዩ። ከከም ፃዕሩ ክትቦ ኣለካ ሰብ ከከም መስኡ። ካብኡ ተማሂርና እንታይ እዮም ሂቦም ኣደኖ እሶም እኳ ብጌጋ እውን ክኾኑ ይኽእሉ እዮም፣ ግን እዚኣ ሂቦምኒ። ምናልባት ኣብቲ ስእሊ ትረኽባ ትኹን ናይ ሃብተ ወልደ ስምኦን ኣላ ፓላሶ። እታ ዓባይ ዋንጫ እሱ ክንዲ ምንታይ ትኾን ዋንጫ ሂቦሞ። ናይ መድረኽ ዋንጫ ድዋባ ነበረ። ሕጂ ከምዚአን ነይረን፣ ንገሊኦም ዓበይትዎም ንገሊኦም ንኣሽትዎም ገለ። ሽዑ ዋንጫ ኣይሃቡንን። ኣነ ኣበየ ሽዑ በቃ ውድድር ከገድፎ እየ ዋላ እንታይ ኣትወኒ ገለ ተባሂለስ ሜጀር ተስፋ ማርያም ኣረዲእኒ። ጋንታ ኣትሉ ስለ ነበርና እሱ ህድእ ኢሉ ተዛሪቡ፣ ደሓን ቀፅል ጥራይ፣ ዲስኳሊፋይድ ኣይግበርን እዩ፣ ክቕፅል እዩ ውድድር እዮም ኣብ ኣኼባ ተዛሪቦም። ዮናስ ዘካርያስ ሽዑ ኣሰልጣኒ ኮይኑ ኣብቲ ኣኼባ ናይ ኣዱሊስ ናትኩም። ናተይ ኣሰልጣኒ ኮይኑ ነይሩ። እንታይ ደኣ ኮንኩም ጠንዮም ከምኡ ወሲኖም እሞ ጋንታ ክትካታዕ ኣይትኽእልን። ጋንታ እንታይ ማለት ድያ? ጠበቓ እኳ ዝጋታዕ ሰብ ዝጋታዕ ኢልካስ ጋንታ ከዓ ምጥባቕ። ተስፋ ማርያም ተማጒተ እዩ ገለ ብል እሞ እንታይ ሰለስተ ነጥቢ ሂቦምኹም ኣለዉ። ንዓይ ሰለስተ ንኣንጀሎ ክልተ ነጥቢ ገለ ሂቦምና። ፀወታ ቀፅል። ናበይ ገፁ ንባፅዕ ኸይና ካብ ደቀ እታ 15 ነጥቢ ኸ? ተቐሽሸ ስለዚ ቁልቁለት ናይ ጋድን ክወርድ እያ ተዋፀኒ ገሊለ ቁሩብ ሳይ ገይረ። ደሐጉሰካ ግን ኣብቲ ግዜ እቲ ናይ ዓዲ እንግሊዝ ጋዜጠኛታት መፂኦም ነይሮም። ንዓይ ኣበይ እስቲፋኖስ ኩሉ ግዜ ሳይ ዝገብረካ በርትዕ ኢሉ ኣራኺብና ገለ። ሰብኣይ ከዓ ፐርፌክት ቋንቋ ነይርዎ ሽዑ። ንሕና ጥራይ ኢና ንብሎም ማለት ስፖርት ቀሊል እቲ ቋንቋ፣ ግን ከምዚ በል ብለካ ፈኪና ስእሊ ወሲዶም ብቐጥታ ኣብ ጀርመን ተፈኒቱ እቲ ስእሊ እቲ። ደገዛውተይ ብደክ መሊኦም ስእሊ ምፅኦምለይ ኣብ ጀርመን ርኢናካ ገለ መለ ኢሎም ማለት እዩ። እቲ ሽዑ ተስፋ ማርያም ኣነ ይወዳደር ገዲፈ ኣሎ ከምዚ እንዳር ኮይና እንታይ ገለ ተባሂልና ደሓን ቀፅል ጥራይ ገለ ኢሎም ቀፂልና ንባፅዕ ኸይድና። ኣብ ባፅዕ ሚኬል ትኩ ቀዳማይ ወፂኡ። ሚኬል ትኩ ቀዳማይ ወፂኡ ሽልማት እንዳወሰደ ከሎ እታ ዋንጫ ናተይ ከዓ ኣብኡ ኣምፂኦም ነዚኣ ኣብ ደቀ ማርያም ተዓዊታ ኣብ ባፅዕ እዚኣ ኣምፂኦም ኣብ ተወልደ ስመን እዩ ወሲድዎ ነይሩ። ቀዳማይ ኢሎም ወሲዶ ሂቦሞ እዚኣ። ሃብተ ኣለኻ ዶ? ኣሎ። ወሲድካ ነርካ እዚኣ ካብታ ሆቴል ኣዱሊስ ስለ ነበርኩ ጋንታ ስለ ዘቐየርኩ ኣምፂዋ ናይ ምፅያ ንኣባል ናይቶም ሃገራዊ ፌደሬሽን ሽሙ ብዙሕ ኣይግድሰናን ሂቦሞ። ኣብ ባፅዕ ንዓይ ከምዚኣ ገይሩ ክበኒ መፅእ። እንታይ ደኣ እዚኣ ኢለዮ። እዚኣ ሽልማትካ ዋ ሚኬል ትኩይ ተዓዊቱ። ዋ ናይ ትማሊ ንደቀ መሓረ ዋ ደቀ መሓረ ዳሞ ኣብ ደቀ መሓረ። ደቀ መሓረ ክትበኒ ነርካ እምበር ኣብ ባፅዕ ዳ ኩሉ ነናቱ ቦታ ኣለዎ። የቐኒለይ ናተይ ምዃና ጥራይ ፍለጥ ኢለ። እያ ዋንጫ ኣብ ከብሒ ኣላ ማለት እዩ። ሕጂ በዚ ኣጋጣሚ እዚ ኣብ ኣሰራርሓና ንድሕሪ ሕጂ ማለት እዩ። ከምኡ ከምኡ ክንከይድ የብልናን። ኣብ መጨረሻ ኤቨን ዘካርያስ ተጫራቓ እዩ። ተጫራቓ እዩ። ማይ ሃሪሙ እታ ዝኣተናላ ማለት ወዲ ጋንታ ይካ ነይሩ። ተውለ በሎ ተውለ ሃይለ ስላሴ ይውፅለይ። ንዓባዛ ተውለ ፅባቱ ዋላስ ሃይለ ስላሴ ከተብለና ናይ እንዳመን ሃይለ ስላሴ ኣብ ጀማይካ ከይዱ ሃይለ ስላሴ ስማይ ሃሪ ኣታ ዋዲ ማይ ደቀምሓረ ኣነ ጥራይ ድየ ዝሃርሞ? እዚ ኩሉ ባሕሪ መፂኡ ዝሽፍኖ ዘሎ ክንደይ ሰብ ደዳሓለፈ ዲኻ በዚ ሳጓ ክትወፅሉ? ግደፍ ኢለዮ። እቲ ሰብኣይ ናይ ኣብታ ሆቴል ዳሓደርናሉ ሽዑ፣ "እዚ ቆልዓ ኣብዚኣ ሎሚ ተዓወተ ሳብ ዝገዛና ኣሎ" ኢሉ። "እዚ እንዲ" ኢሎሞ። ብሩኽ ቆልዓ ናይ ብሓቂ ተዓዊቱስ እዛ ጋንታና ከማን ማይ ከማን ሃሪምና ኢሉ። በዚ ኣጋጣሚ ነቲ ሰብኣይ ከዓ እቱ ምሰልካ ደቀምሓረ ዘላ ሸነኽ ፀጋም ኣዊና ተደሪርና። ጋንታና ከዓ ሽዑ ጋንታ ኣድሊስ ከዓ ብዙሕ ወሳኢ ኣይነበራን ኣብቲ ናይ እንታይ ትበሃል እዚ ቁጠባ፣ ብቁጠባ እያ ትዛረብ። ሓጊዞም ናይ ድራር ገለ መለ ሆቴል ብነፃ ኢልና ሓደ ነገር ጌርና ማለት ነታ ጋንታ እውን በቲ ሃስዮምና በቲ እንኳዕ ሓደርና ኢልና ቀፂልና። ሽዑ ኤበን ሃይለ ስላሴ ነበላ ኢለ እንድሕር ኮሪኻ ክቕፅላ ኢልና። ኣደይ ኮረኻ ግን ኢለታ ሃይለ ስላሴ ጠፊኣ እምበር ካብ ተውለስ ናብ ሃይለ ስላሴ ቀይራ ነይራ።